ሰላም ሰላም ዝኸበርኩምን ዝኸበርክንን ተኸታተልትና፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገር ኤርትራ ናይ ሓባር ቤትና ዝኸበረ ሰላምታና ብምቕዳም፣ ከም መቐጸልታ ናይቲ ኣብ ዝተፈላለዩ ኣጋይሽ ሒዝናልኩም ንመጽእ፣ ሎሚ እውን ከም መቐጸልታ ናቱ ሓደ ጋሻን ኣብ ፍሉይ ኩርናዕ ናይ ታሪኽን ዘተኮረ ዕላል ሒዝናልኩም መጺና ኣሎና። ኣብ ዝሓለፈ ናይ 30 ዓመታት ብረታዊ ቃልስና ምስ እንሪኦ፣ ሕሩያት ብምኽፋል ዝተረጋገጸ ናጽነትና፣ ኣብኡ ኣብቲ መስርሕ ናይቲ ቃልሲ ዝነበረ ክብርታት ናይቲ ገድልን ናይ ተወፋይነትን ናይ መስዋእትን ምስ እንሪኦ ድማ ሓደ ፍሉይ ነገር እዩ። እዚ ጥራሕ ዘይኮነ፣ ህዝባዊ ግንባር ኣብ ቃልሱ ደቂ ኣንስትዮ ሓደ ሲሶ ናይቲ ቃልሲ እናሳተፈ፣ ክሳብ ናብቲ ዝለዓለ ናይ መሪሕነት ሓይሊ እውን እናዋስአ፣ ነዚ ናጽነት እዚ ክውን ካብ ዝገበረ መሪሕ ውድብ ህዝባዊ ግንባር ኣብ ትሕቲ ዝኾነ ይኹን ኩነት ብወለዶታት እውን ክዝከር ዝነብር ውድብ እዩ። ካብ ምስራቱ ጀሚርካ ካብ ሰብዓታት፣ ካብ ፍልመ 70 ህዝባዊ ሓይልታት ድሓር ድሕሪ ምምስራት ህዝባዊ ግንባር ኣብቲ ታሪኽ ምምጻእ ናጽነት ዝተሰርሐ ዓቢ ኣስተዋጽኦ ቅያ ናይ ደቂ ኣንስትዮና ብቐሊሉ ዝጥመት ኩርናዕ ናይቲ ታሪኽ ከም ዘይኮነ ኩልና እንግንዘቦ ሓቂ እዩ። ሎሚ ድማ ካብዚ መንፈስን ካብዚ ሰረተ እምነትን ከይወጻና ሓንቲ ጋሻ ተጋዳሊት ብምዕዳም ኣብቲ ዝካየድ ዝነበረ ናይቲ ቃልሲ ልሉይ ኣስተዋጽኦ ካብ ዝገብራ ዝነበራ ደቂ ኣንስትዮና ብውክልና ሓንቲ ኣምጺእናልኩም ኣለና። ሙሉእ ስማ ተጋዳሊት ሳራ ተስፋሚካኤል ትበሃል። ብዓብዩ እቲ ባሕሪ ታሪኻ ክትዕለና እያ፣ ብድሕረ ባይታ ክትፍልመልና። ፈለማ ሳሪ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። እሞ ከም መጀመሪ ዕላልና ፈለማ ብድሕረ ባይታ ክንፍልም። ኣነ ሽመይ ሳራ ተስፋሚካኤል ካሳ እበሃል፣ ብጓል ኮሮኔል ከኣ እፍለጥ። መጀመርያ 1978 ኣብ ግዜ ምዝላቕ ተሰሊፈ። ብድሕሪኡ ኣብ ኣጋር ከቢድ ብረት ተመዲበ ማለት እዩ። ኣብቲ ግዜ እቲ ከቢድ ብረት፣ ኣጋር ከቢድ ብረታት እዩ ነይሩ። እቲ ሜካናይዝ ዝበሃል ኣሃዱ ይቆመን ነይሩ። ኣብ ሓይሊ 13 ቦጦሎኒ 1 ተመዲበ ከኣ ጉዕዞ ቃልሰይ ጀሚረ ማለት እዩ፣ ድሕሪ ታዕሊም። ኣብ 1979 ምናልባሽ ከም ፍሉይ ኣብ ግዜ ሓሙሻይ ወራር ኣብ ናቕፋ ኣብ ዝነበርናሉ ግዜ፣ እቲ ኲናት እንዳጻዕጸዐን እንዳጸንከረን ይኸይድ ስለ ዝነበረ፣ ካብ ደባይ ሰራዊት ሓይልና ናብ ግንባር ናቕፋ መጽያ፣ ኣብ ቤት ሕመድ ዝበሃል ቦታ ነይርና። ኣብ ቤት ሕመድ ድሕሪ ሓሙሻይ ወራር ንምሽብሻብ ናይ 79 ተበግሶ ይግበር ስለ ዝነበረ፣ ኣብኡ ከም ፍሉይ ቁሩብ ዝንባሌ ናይ ብረት እንዳሓደረኒ ከይደ። ኣብቲ ኣጋር ከቢድ ብረት ከኣ ተራይ ክጻወት ኣለኒ ዝብል ሓሳብ ገይረ ማለት እዩ። ካብ ባዕልኺ ዝነቐለ እዩ? ብናተይ። ድሕሪኡ ኣብቲ ናይ 79 ዝነበረ ኲናት ምስቶም ኣወዳት ቁሩብ ናይ ወደ ወዶ ባህሪ ከኣ ስለ ዝነበረኒ፣ ምስቲ ንእስነትን ዕድመን ርኢኻ ሞርታር ከጽንዕ ክኢለ። ኣብ ግዜ 79 ድሕሪ ሓደ ዓመት ቃልስና ማለት እዩ፣ ኣብ ተበግሶ ናይ ናቕፋ መድፈዓጂ ሞርታር 82 ሚሊ ሜተር ኮይነ ማለት እዩ፣ ኣብቲ ዕድመን ኣብቲ ግዜን። ካብኡ ጀሚረ ዝኾነ ነገርሲ እንድሕር ሒዝካዮ ክከኣል ከም ዝኽእል ዝብል መንፈስ ኣሕዲረ ማለት እዩ። ናይ ድሌት መንፈስ ኣሕዲረ። ብድሕሪኡ ባህሊ መጺና፣ ካብ ባህሊ ዝተወሰነ ክሳዕ ሻድሻይ ወራር ኣብ ስፖርትን ባህልን ንነጥፍ ነርና። ኣብ ግዜ ሻድሻይ ወራር ከኣ ከቲትና ምስ ጸረ ነፈርቲ ኣብ ሽግለት ዝበሃል ቦታ ጸረ ነፈርቲ ዶሽካ ሒዝና ከኣ ከድና ማለት እዩ። ኣብኡ ከም ተራ ሰብ ኣብኡ ነይረ፣ ተሓጋጋዚት መድፈዓጂ ማለት እዩ፣ ናይ ዶሽካ። ኣብ መፋርቕ ሻድሻይ ወራር ኣብ ኣጋ ምውድኡ ከኣኒ ኦፕሬተር ተማሂረ፣ ከም ኦፕሬተር ኮይነ ይሰርሕ ነይረ። ከም ኦፕሬተር ኮይነ እንዳሰራሕኩ ከኣ ሓንሳብ ኣብ ረሻሽ፣ ሓንሳብ ኣብ መድፍዕ ይሰርሕ ነይረ። ኣብ ግዜ 86 ኦፕሬተር ከለኹ ማለት እዩ፣ ከም መድፈዓጂ ረሻሽ ጸረ ነፈርቲ ተማሂረ ማለት እዩ። እቲ ረሻሽ ነዊሕ ግዜ ኣይሰራሕኩሉን፣ ሰሪሐሉ ኢለ ክንየተሉ ኣይክእልን እየ። ከም ምህሮ ወሲደዮ እየ። ሓደ ሓደ ግዜ እውን ይዋስኣሉ ነይረ። ከም ነዊሕ ግዜ ተመክሮ ግን ረሻሽ ኣይሰራሕኩሉን። ኦፕሬተር ስለ ዝነበርኩ ከኣ 86 ተኽሊጥ ስለ ዝመጸ ከኣኒ ናብ እንዳ መድፍዕ መጽየ ማለት እዩ። እቲ ዝነውሐ ጉዕዞ ኣብ ብረት ግን ምስ መድፍዕ እዩ ነይሩ ሌላይ ማለት እዩ። ጽቡቕ፣ ጓል ኮረኔል። ሕጂ ከምዚ ዝጠቐስክዮ፣ 78 ከም ዝተሰለፍኪ ናብቲ ቃልሲ ሓቢርክና። እታ ዝተዓለምክላ መደበር ተዓሊም ኣይገለጽክን፣ ኣበይ ተዓሊምኪ? ብለቓት ተዓሊመ። ምስተን ብዙሓት ተጋደልቲ? ምስ ካምቦድያ ተዓሊመ። እወ። ምስ ካምቦድያ ተዓሊመ፣ ኣነን ሓፍተይን ኢና ወጺና፣ ሓፍተይና ደቂ ኣንስትዮ። ምስ ካምቦድያ ከኣ ተዓሊምና ማለት እዩ። ሓፍትኺ ብሓደ ወጺኹም ዋላ በብግዜኡ? ብሓደ ወጺና፣ ብሓደ ተዓሊምና። ኣብ ምምዳብ ከመይ በጺሕክን? ንሳ ኣበይ በጺሕዋ? ንሳ ክፍሊ ማሕበራዊ ጉዳይ በጺሕዋ፣ ኣነ ከዓኒ ከምዚ ዝብለካ ቤት ትምህርቲ ሰውራ ከይደ፣ ኣብ ቤት ትምህርቲ ሰውራ እውን ምዝላቕ ስለ ዝነበረ፣ ቀጥታ ናብ ከቢድ ብረት ከድና ማለት እዩ። ንሳ ከ ናጽነት ኣስተማቒራ ዶ? ኣየስተማቐረትን። ናብ 81 ዓመተ፣ ኣብ 80፣ ናብ 81 ዓመተ ምህረት ተሰዊኣ። ኣበይ ቦታ? ኣብ ጀልሃንቲ ዝበሃል ቦታ። ኣዝዩ ዝገርም ፍጻሜ ናይ ታሪኽ እዩ። ሳራ ተስፋሚካኤል ጓል ኮሎኔል። ድሕሪኡ፣ ኣብ መድፍዕ ነዊሕ ከም ዝገበርኪ ገሊጽክልና እሞ፣ ህይወት ናይ መድፍዕ፣ ከመይ ነይሩ እቲ ቃልሲ ኣብቲ ናይ መድፍዕ? እወ፣ እንታይ እቲ ሓደ መሰረት ኢኻ ክትርኢ ትኽእል። ኣብ ከቢድ ብረት ካብ ኣጋር ጀሚርካ ክሳዕ እቲ ዝለዓለ ኣካል ሜካናይዝ፣ ሓደ ነቲ ኣሃዱ ዘድንቖ ክሳዕ ሕጂ እውን ዘመስግኖ፣ ዋላ እዚ ሕጂ ሒዝናዮ ዘለና ሰረት እውን መሰረት ናይቲ ኣሃዱ እዩ። ካብ ትምህርቲ ኣቋሪጹ ኣይፈልጥን እዩ። ጓሉ፣ ወዱ ንእሽተይ ዕድል እንድሕር ተረኺባ፣ ኣብ ትምህርቲ ናይ ኣጽዋር፣ ኣብ ትምህርቲ ናይ ኣካዳሚ እዩ ዝኣቱ። ስለዚ ቀጻሊ ትምህርቲ ስለ ዝኾነ፣ ዝኾነ ደረጃ ኹን፣ ኦፕሬተር ይኹን፣ ሓኪም ኩን፣ ካልእ ኩን፣ ካልእ ኩን ብዘየገድስ፣ ኣብታ ትምህርቲ ኣጽዋር ኩሉ ግዜ ብሓደ ትምህርቲ ኣለኻ። መን ይሕዞ፣ መን ይሰርሓሉ፣ መን ኣይሰርሓሉን ዘይኮነ፣ ኩሉ ሰብ ነቲ ሒዝዎ ዘሎ ዕማም ክፈልጦ ኣለዎ ዝብል መትከል ኣለዎ እቲ ኣሃዱ። በዚ መትከል እዚ ኸኣ ኢና ንሕና ንብገስ። ስለዚ ኦፕሬተራት ኮይንና፣ ሓካይም ኮይንና፣ ኣብቲ ትምህርቲ ስለ ትዋሳእ፣ ኣብቲ ባይታ ስራሕ ወይ ከኣ ኣብቲ ባይታ ተኹሲ፣ ከም ተራኻ እዩ። ዕድል ክቡኻ፣ ክትትኩስ፣ ኩሉ ሰብ ድሌቱ እዩ። ተማሂርካዮ ስለ ዝኾንካ እውን ክትትኩስ ኩሉ ግዜ ንሕና ንጭቕጭቖም ኔርና። ናይ ብሓቂ ኸኣ፣ ንፉዓት ተቓለስቲ ብጾት ኣለዉና፣ የተኩሱና። እንድሕር ክትትኩሶ ክኢልካ ከኣኒ፣ ክትፈልጦ ክኢልካ ኣለኻ ማለት እዩ። ደሓር እቲ ዝበለጸ ናይ መድፍዕ ስራሕ ቲም ወርክ እዩ። ናይ ሓባር ስራሕ እዩ። ናይ ሓባር ስራሕ እዩ። ኣነ እዚ ገይረ ንበይነይ ኢልካ ትንየተሉ ስራሕ ኣይኮነን። ብሓፈሻ ሜካናይዝ እውን ቲም ወርክ እዩ፣ ትፈልጦ ኢኻ። ኩሉ ሰብ ዝፈልጦ ስራሕ እዩ። ስለዚ፣ ኣይኮነን ዶ ናይ ብሓባር ትሰርሖ ስራሕስ ብውልቅኻ እውን ከቢድ ጾር ተሰኪምካ ክትሰርሕ ሓላፍነት ዘሰክም ውድብ ስለ ዝነበረ፣ ክንሰርሖ ንኽእል ኔርና ማለት እዩ። በዚ መሰረት ኣነ ሕጂ ኩሉ ግዜ፣ ሬድዮ ገዲፈ ኣተኩሱኒ፣ ከምዚ ግበሩኒ ገለ ይብል ስለ ዝነበርኩ፣ ትመሃሮ እውን ስለ ዝነበርኩ ምስኦም፣ ክመልኮ ክኢለ ማለት እዩ። ዝያዳ ምልከተይ ኣነ ጥራሕ ዘይኮንኩ ከማይ ደቂ ኣንስትዮ እውን ብዙሓት ተማሂረን እየን። ብሓፈሻ ነቲ ኣሃዱ እየ ዝዛረብ ዘለኹ። ኣብ ነፍሲ ወከፍ ብርጌድ፣ ኣብ ነፍሲ ወከፍ ኣሃዱ ዘሎ ውልቀ ሰብ ኩሉ ነቲ ብረት ይመሃሮ እዩ፣ ጓሉ ወዱ። ስለዚ በዚ መሰረት ርኢኻ ኢኻ ትኸዶ ማለት እዩ። ብኡ መሰረት ከኣ ኢና ንሕና ነዚ በጺሕናዮ ማለት እዩ። ጽቡቕ ሳራ ተስፋሚካኤል። ዝኸበርኩምን ዝኸበርክንን ተኸታተልቲ ኤኤምኤን፣ ከምዚ ትከታተልዎ ዘለኹም ብዙሕ ግዜ ደቂ ኣንስትዮ ተጋደልቲ ኣብዚ መደብ እዚ ነምጽእ ኢና። ናይ ሎሚ ግን፣ ብፍልይ ዝበለት ኩርናዕ ንሳራ ተስፋሚካኤል ኣምጺእናያ ዘለና። ካብቲ ኩሉ ዝሓለፈ ቃልሲ ናይ ደቂ ኣንስትዮና፣ ሳራ ተስፋሚካኤል ካብተን ኣብ ከቢድ ብረት ተመዲበን፣ ኣብ 122 ተመዲባ ንጸላኢ ካብ ዘሽኮንድሩ ዝነበሩ፣ ኣብ መድፍዕ ኮይና እውን ክሳብ ኣዛዚት መድፍዕ በጺሓ ካብ ዝነበራ ደቂ ኣንስትዮና እያ። ብኸምኡ መለክዒ ድማ ኣብ ፍልይ ዝበለ ኩርናዕ ኣተኲርና ኢና ምስኣ ነዕልል ዘለና። ሳራ፣ ናባኻ ክምለስ። ብሓፈሻ ኣብቲ መድፍዕ ዝነበራ ደቂ ኣንስትዮና ምሳኻ ሓዊስኪ፣ ክንደይ ይበጽሓ ነይረን? ስመን ክትጠቕስልና፣ ተረአንከ ማዕረ ክንደይ ነይሩ? ኣብ መድፍዕ ዝተመደባ ደቂ ኣንስትዮ ብዙሓት እየን። ዝያዳ ደቂ ኣንስትዮ ዝሕዝ እውን ኣሃዱ መድፍዕ እዩ። ካብ ረሻሽ ዋላ ካብ ታንከኛ ዝያዳ ደቂ ኣንስትዮ ዝሕዝ ኣሃዱ መድፍዕ እዩ። ምኽንያቱ ኣሃዱ መድፍዕ ኩሉ ግዜ ሰፊሕ እዩ። ደቂ ኣንስትዮ ብዝያዳ ባይታ ክሰርሓሉ ዝኽእላ ባይታ ከኣ ኣለዎ። ማኪና እያ ትጎቶ። እታ ተድሊ ርእሲ እያ። ነቲ ብረት ክትመርሖ ወይ ከኣ ክትትኩሶ እንድሕር ኮንካ ርእሲ የድልየካ ንእሽተይ። ማለትሲ ናይ ስራሕ ሕቶ ኣለዎ፣ ናይ ቁጽሪ ሕቶ ኣለዎ፣ ምድማር ምጉዳል ምርባሕ ኣለዎ፣ ኩሉ እዚ እዩ ዝሓትት ስራሕ ናይ ሓባር ስራሕ እዩ። ኩሉ ሰብ እዩ ዝሰርሖ። ከምቲ ኩሉ ሰብ ዝሰርሖ ኣብቲ ናይ ኩሉ ሓባር ስራሕ ኩልኻ ብሓባር ኢኻ ትሰርሕ። ብሓባር ትስከም፣ ብሓባር ትኹዕት፣ ብሓባር ትመሳስል፣ ብሓባር ዝኾነ ኣብኡ ዝንጠፍ ንጥፈታት ትነጥፍ። ዋላ ክትትኩስ ከለኻ ኣብቲ መድፍዕ እውን ሓደ ኣይኮነን ዝትኩስ። ቀዳማይ፣ ካልኣይ፣ ሳልሳይ መድፈዓጂ ኣጉራሲ ዝበሃሉ ኣለዉ። ኣዛዚ፣ ኣጉራሲ፣ ሰለስተ ኣርባዕተ ኮይንካ ኢኻ ትትኩሶ። ንበይንኻ ኣይኮንካን። ሓደ ሰብ በይኑ መድፍዕ ኣይትኩሶን እዩ። ስለዚ ከምዚ ስለ ዝኾነ ደቂ ኣንስትዮ ዝያዳ ክሰርሓሉ ባይታ ዝፈጥር ኣሃዱ እዩ፣ ኣሃዱ መድፍዕ ማለት እዩ። ከማይ ከኣኒ ኣብቲ መድፍዕ ኣለዋ። ብብዝሒ እኳ እንተነበርና፣ ብዝያዳ ብዝያዳ ግን ኣነ ኣብ መድፍዕ ነጢፈን ዝሰርሓ ከማይ ኣዘዝቲ ዝኾና ኣለዋ ሓለፍቲ። በዓል ሳራ እስቅያስ ኣለዋ፣ በዓል ጓል እንዳለ ኣለዋ፣ ኣብ ረሻሽ ዝነበራ፣ በዓል ዘውዲ መድፈዓጂ ናይ 130 ኣላ፣ በዓል ጓል መንግስቱ ኣለዋ፣ በዓል ጊደይ ዘርኡ ኣለዋ። እዚአን ገለ ካብአን ክጠቕሰልካ ማለት እዩ። ኣለዋ እውን ካልኦት ዘይጠቐስዎን፣ በዓል ዛህራ ሳዕዳዲን ኣለዋ። እዚኣተን ኩለን ሕጂ መድፈዓጅታት እየን፣ ኣዘዝቲ እየን። ኣዛዝነት ዝበጽሓ ኣለዋ፣ ኣዛዝነት ዘይበጽሓ ኣለዋ። ግን ነቲ ብረት ኣዝየን ዝመልክኦ ብጾት እየን ማለት እዩ፣ ከም ደቂ ኣንስትዮ። ስለዚ እቲ ኣሃዱ ማዕረ ክንደይ እዩ ኣብቲ ደቂ ኣንስትዮ ጸቒጡ፣ ካብ ተራ መድፈዓጂ ክሳዕ ኣዛዝነት ዘብጽሕ ዝነበረ ተራ ናይቲ ኣሃዱ እዩ። ምኽንያቱ ብግቡእ እዚ ንዛረበሉ ዘለና ኣሃዱ ቀሊል ኣሃዱ ኣይኮነን። መድፍዕ ክበሃል ከሎስ ከቢድ እዩ። ኣብ ካልኦት ሃገራት ክትሪኦ ከለኻስ ሓደ መድፍዕሲ ጓል ኣንስተይቲ ትኩሶ ገለ ገለ ገለስ ኣይተራእየን ከማን። ኣብ ህዝባዊ ግንባር እዩ ተራእዩ ኮይኑ ዝስምዓኒ ኣነ። ቅድሚ ሕጂ እውን ኣብ ከምዚ ደረጃ በጺሑ እዩ ትብሎ ውድብ ይኹን መንግስቲ ይኹን ኣይረኣኹን። እንድዒ ምናልባት ሕጂ ምስ ትምህርትን ምስ ምዕባለን መጺኡ ክኸውን ይኽእል እዩ። ኣብቲ እዋንቲ ግን ህዝባዊ ግንባር ኣብቲ ግዜ እቲ ኸኣ ነዚ መሪሕነት እዚ፣ ነዚ ተራ እዚ ሂቡ ዘዋስእ ውድብ ኣነ ርእየ ኣይፈልጥን እየ። ዋላ እቲ ኣሃዱና እውን ርእየ ኣይፈልጥን እየ። ናይ ብሓቂ ዋላ ሕጂ እውን እንድሕር ርኢኻ ክቕጽላ ዝኽእላስ ኣይረኣኹን ኣለኹ ሕጂ እውን። ኣብቲ ግዜ እቲ ግን እዚ እዩ ዝዋሳእ ነይሩ ማለት እዩ። ብረት ከዓ ቀሊል ኣይኮነን። መጀመርያ መድፋዓጂ ኮይነ ሰርሓሉ ነይረ። ኦፕሬተር ከለኹስ መድፋዓጂ እውን ኮይነ ሰርሕ ነይረ። ብድሕሪኡ ካብ 88 ንኔው ግን ከም ኣዛዚት መድፍዕ ኮይነ ክሰርሕ ጀሚረ ማለት እዩ። ተኣሃዱ ነዚ ብረት እዚ ክትኩስኦ እንድሕር ክኢለን እዘን ደቂ ኣንስትዮ እዚአን ወይ ትውድብ ነዘን ደቂ ኣንስትዮና እንድሕር ነዚ ብረት እዚ ክትኩስኦ ዝኽእላ ኮይነን ክመርሓሉ ዘይክእላ ምኽንያት እውን የለን ዝብል ገምጋም ምስ ተገብረ ተገምጊሙ ከዓ ሓለፍቲ ክንከውን ከዓ ተወሲኑ ማለት እዩ። በቲ ዝተዋህበና ሓላፍነት ከዓ ከም ኣዘዝቲ መዳፍዕ ኮይንና ከዓ ነቲ ክሳዕ ግዜ ናጽነት ኣቲና ማለት እዩ። ስለዚ ቀሊል ኣይኮነን። ዓብዪ ሓንጎል ዝደሊ፣ ዓብዪ ተራ ዝደሊ እዩ። ድሌት እዩ ከዓ። ልዕሊ ኩሉ ኣነ ዝኣምነሉ፣ ካብ ቀደመይ ህልኸኛ እየ። ዋላ ኣብ ትምህርቲ ህልኸኛ እየ፣ ዋላ ኣብ ስራሕ ህልኸኛ እየ። ወዲ ተባዕታይ ክቕድመካስ በየናይ መገዲ? ዋላ ካብ ንእሽተይ እውን ምስ ኣወዳት ኩዕሶ ክፃወት ገለ ስለ ዝዓበኹ፣ ዳርጋ ወድስ ካባይ ዝበልፅ ወይ ከዓ ካብ ካልኦት ደቂ ኣንስትዮ ዝበልፅ ገይረ ኣይርእዮን እየ ሕጂ እውን። ሓንጎል ኣፈጣጥራና እዩ። ብሓንጎል ሰብ ክበላለፅ ይኽእል እዩ። ፆታ ደቂ ኣንስትዮ ወይ ደቂ ተባዕትዮ ስለ ዝኾንና ግን ክንበላለፅ ንኽእል ኢና ዝብል እምነት ሕጂ እውን የብለይን። ብተግባር እውን ኣርኢኽዮ ኢኺ። ብተግባር ኣነ ኣርእየዮ ኢለ እኳ ክንየት ተዘይከኣልኩ ዓቕመይ ገይረ እንደ ዝብል። ከምቲ ማዕርነት ብስራሕ ተኻፋልነት ንብል ተጋደልቲ ደቂ ኣንስትዮናስ ኣብ ባይታ እውን ተግቢሮን እየን። እዋ፣ ኣብነት ኮይኑ እዩ። ንሕና እኳ ነዚ ታሪክ እዚ ወይ ነዚ ምዝና እዚ ክንሕዝ ኢና ኢልና እኳ እንተ ዘይገበርናዮ ብሽዑ፣ ሕጂ ኮይኑ ክንሪኦ ከለና ግን ታሪክ እዩ፣ ኣብነት እዩ እውን። ኣብ ሕጂ ባይታ ናጽነት ክንርኢ ኢና ኢልና ንሓስብ ስለ ዘይነበርና፣ ነዚ ሰኒድና ከነምጽኦ ክኢልና ነርና እንተ ንኸውን፣ ናጽነት ክትመጽእ እያ እሞ ክንኣቱ ኢና ኢልና ሓሲብካ ነርና እንተ ንኸውንሲ፣ እንደይ፣ ክግለጽ ዝኽእል ብዙሕ ነገራት ኣሎ፣ ክግለጽ ዘይከኣለ። ሕጂ እውን ኣብዚ ዕድመ እዚ ድሕሪ 30 ዓመት ናይ ዕድሜና ተመሊስካ ኣምጺኻ ክትስንዶ ዓቕሚ ይውሕደካ ይኸውን ብናተይ ዓቕሚ። ግን ብዙሕ ነገር ክግበር ዝከኣል ነገር ነይሩ፣ ክስነድ ዝከኣል ነይሩ፣ ታሪክ ዝተሰርሐ ብዙሕ ኣሎ። ኣብቲ እምነት ግን ማንም ደቂ ኣንስትዮ እንድሕር ደኣ ብግቡእ ተታሒዙ ኣብ ዝኾነ ይኹን ባይታ፣ ኣብ መድፍዕ ደይኮነ፣ ኣብ ረሻሽ ደይኮነ፣ ኣብ ብረት ደይኮነ፣ ኣብ ዝኾነ ይኹን ዓውዲ ደቂ ኣንስትዮ ከድምዓ ከም ዝኽእላ ፈልጥ እየ። ብኡ መሰረት ከዓ ነዚ ዝብለካ ዘለኹ ኩናት እንዲ ደኣ መድፍዕ እንድዩ፣ ሰኸም ኣለዎ፣ ድኻም ኣለዎ፣ ካልእ ኣለዎ፣ ካልእ ኣለዎ። እስኻ ነቲ ዝተዋህበካ ስራሕ ክትሰርሕ እንድሕር ክኢልካ ግን ዕላማኻ ትወቅዕ። ብኡ መጠን ከዓ እቶም ኣዘዝቲ ብቕድሚት ዝነበሩ ዝህቡና መምርሒታት እንዳሰማዕካ ተኹሲ ምፍጻም መድፍዕ ቀሊል እዩ ድብሎ ኣነ። ናይ ሰበይቲ ብረት እየ ከማን ድብሎ ኣነ ከም ሳራ። ማለት ዋላ ሓንቲ ክስታይ የብሉን፣ ናይ ሰበይቲ ብረት እዩ። ኣንስቲ ጥራሕ እኳ ክትኩሶ ምኻላ። እታ ሰኸም እያ ቁሩብ እምበር። ኣዝዩ ጽቡቕ ነገር እዩ ሳራ ተስፋሚካኤል። ዝኸበርኩምን ዝኸበርክንን ተኸታተልትና፣ ወይ ደኣ ብቐንዱ ኣብቲ ናይ ተመክሮ ናይ ቃልሲ ደቂ ኣንስትዮና ናይቲ ዝሓለፈ ጉዕዞ ታሪኽን ነዕልል ኣለና እምበር፣ ኣብዚ እዋን እዚ እውን ሳራ ተስፋሚካኤል ኣመሓዳሪት ንኡስ ዞባ ኣባሻውል እያ እውን፣ ኣመሓዳሪት እናበልና እውን ምኸድና፣ ግን ተጋዳሊት ጥራይ ኢና ክንብል ኣብቲ ገድላዊ ተመክሮ ስለ ነዕልል ዘለና ሕጂ። ብዝኾነ ናባኺ ክምለስ ሳራ፣ በቲ ናይ ሽዑ ዕድመ ክመልሰኪ፣ ኣብቲ እዋንቲ ኣብ 88 ምስቲ ናይ ሽዑ ጭልግዕ ዕድመ ንእሽቶይ ኮንኪ መንእሰይ ኮንኪ እሞ ድማ መድፍዕ ዝኣክል ክትመርሒ ምምዛኪ ክትምዘዚ ምኽኣልኪ ከመይ ተቐቢልክዮ? ክብደት ናይ ስራሕኺ ከመይ ነይሩ? ብጣዕሚ እየ ተሓጒሰ። ከመይ? ሕጂ እቲ ስምዒት ዝተፈጥረለይ ክነግረካ ኣይክእልን እየ። ማለት ሓላፍነት ኣይኮንኩን ሃሪፈ። ሓላፍነት ምህራፍ ኣብ ህዝባዊ ግንባር ነውሪ እዩ። ነውሪ እዩ። ሓላፊ ክኸውን እየ ካብ ዝብሉኻ፣ መዋእልካ ተራ ኮይንካ ስራሕ ክብሉኻ እዩ እቲ ዝበለጸ። ኣብ ህዝባዊ ግንባር ሓላፊ ክኸውን ዝመርጽ ተጋዳላይ የለን። ስራሕ ስለ ዝኾኖ ጥራሕ እዩ ዝቕበሎ። ኣብቲ ብረት ክዋሳእ ምኽኣለይ ግን ናይ ብሓቂ ትሕጎስ ኢኻ። እንታይ እዩ ኣዛዚት ኮይነ ኢለ ደይኮንኩ ድሕጎስሲ፣ ነቲ ብረት ግን ናይ ብሓቂ ተቐቢለዮስ ሓላፍነት ወሲደሉ ኢልካ ኢኻ ትሕጎስ። ምክንያቱ እቲ ቅድሚ ሕጂ ብደቂ ተባዕትዮ ጥራሕ ተባሒቱ ዝነበረ ስራሕ ከም መፈለምታ ንሕና ክንጅምሮ ከለና ኣነን መሰልተይን ኣብቲ እዋንቲ ኣርባዕተ ዲና ሓሙሽተ ኢና ኣብ ነፍሲ ወከፍ ብርጌድ፣ ኣብ ሓንቲ ብርጌድ ሓንቲ እያ ነይራ። ኣብ ብርጌድና ሕጂ ኣነ ጥራሕ እየ ነይረ። ኣብ እንዳ 34 ሳራ እስቅያስ ነይራ። ኣብ 73 34 ከምኡታት ነይረን። ሓሓንቲ ማለት እዩ። ንዓና ዝመስላ ክፈርያ ስለ ዝኾና ብድሕሬና ኣዝዩ ዘሐጉስ ጉዳይ እዩ ነይሩ። ብኣና ምጅማሩ እቲ ሓላፍነት ኣብ ከቢድ ብረት ከኣ ናይ ብሓቂ ዘሐጉስ ጉዳይ ነይሩ። ናይ ብሓቂ እየ ተሓጒሰ ኣብቲ ዕድመይቲ ዋላ ዝያዳ ክትሰርሓሉ ክትበልጾም ነቶም ኣወዳት ከማን ዝያዳ ዘተባብዕ ሓቦ እዩ ድበካ ማለት እዩ። ድሕሪ ኣብዚ በጺሕና እንተኾይና ደይ ንኸይድ እንዳበልካ ኢኻ ትኸይድ። ስለዚ ዋላ ሓንቲ ጸገም ኣየምጻለይን፣ ብሓጎስ ከኣ እሰርሖ ነይረ። ጸገም ዝበሃል ከኣ ኣየጓነፈና። ኣባሉ ጥራይ ዘይኮንኪ እውን ኣዛዚቱ ኮይንኪ። ቁሩብ ኣብኡ እቲ ክብደት። መድፍዕ ክብደቱ ኣብ ምእዛዙ ኣይኮነን፣ መጀመርያ ኣብ ምፍላጡ እዩ። ኣብ ምፍላጡ። እንድሕር ፈሊጥካዮ ነቲ ብረት፣ ቅድም ቅድም ብረት ስቕ ኢልካ ኣይኮንካን ትፈልጦ። ትምህርቲ ኣሎ፣ ከም ዝበልኩኻ ቀጻሊ ጽዑቕ ትምህርቲ ኣሎ። ብረት ክትመሃር ከለኻ ምትኳሱ ትመሃር፣ ምጽጋኑ መሰረታዊ ማለት እዩ። መባእታዊ ጽገና እምበር እንዳ ጽገና ኣለዉ እንድዮም። እቲ መባእታዊ ጽገና ሽዑ ሽግር ኣጓኒፉካ፣ ቴክኒካል ኣጓኒፉካ ክትገብሮ ትኽእል ነገር ትመሃሮ ኢኻ። ብዓብዩ ጋነሪ ዝበሃል ትምህርቲ ኣሎ፣ ዓብዪ ትምህርቲ ትመሃሮ ኢኻ። ቁጽሪ ምስኡ ንእሽተይ እንተልያትካ እውን ጽቡቕ እዩ። እዚ ኩሉ ተማሂርካ ክትገብሮ ከለኻ፣ ዋላ ሓንቲ ከም ኩሎም እየ፣ ግን ኣብቲ እዋንቲ ድሌት ስለ ዘሎስ ክኢልናዮ ክብል ይኽእል። እዚ ተዘይበልኩስ ድሌት ነይሩ። ዕድሜና ንእሽተይ ነይሩ፣ ኦኬ፣ ከም ኩሎም መንእሰያት። ግን ከም ጓል ኣንስተይቲ ኮይነ ክሪኦ ከለኹ ጸገም ኣየምጻለይን። ዝሕግዙ ብጾት ከኣ ነይሮምና። ብሓቂ ኣጆኹም ዝብሉ ብጾትን ሓለፍትን ነይሮምና። ኣብ ጎንኹም። እወ። ሜካናይዝ ካብ ተራ ክሳዕ ሓላፊ ኣጆኹን ክትበጽሖ ኢኽን ዝብል ሓላፍን ተራን ኣባል ጥራሕ እዩ ዘለዎ። ስቲል ናው እቲ ኣሃዱ ኣብ ትምህርቲ ይኹን ኣብ ገለ ኣነ ይከታተል እየ ኣሃደይ እዩ። ክሳዕ ሕጂ ኣብ ኣባላቱን ኣብ ትምህርትን ዝለዓለ ተራ እዩ ዘለዎ። እዘን ሕጂ ዘለዋ ደቂ ኣንስትዮ ነቲ ዝወሃብ ትምህርቲ ብሓላፍነት ደረጃ ነቲ ዝወሃበን ብረታት ክሰርሓሉ ድልየት እንተልይወን ሕጂ እውን ኣብ ዝለዓለ ደረጃ ሓላፍነትን መሪሕነትን ክበጽሓ ከም ዝኽእላ እየ ዝኣምን፣ ዘን ደቅና ማለት እየ። ስለዚ ኣብኡ ድልየት እዩ ነይርና፣ ብጾት ከኣ ነይሮምና ኣጆኹም ዝብሉ። ምስኡ ተሓዋዊሱ ፍርሒ እውን የለን። ፍርሒ ከም ባህሪ ተጋዳላይሲ ፍርሒ የለን። ፍርሒ እውን እኮ ድሕር የብለካ እዩ። ፍርሒ የለን። ፍርሒ ስለ ዘየለ ክትሰርሕ ጥራሕ ኢኻ ትደሊ ክትጎይ። እሱ እዩ ከዓ ናብኡ ኣብፂሑና። እንተዘይኮይኑ ኣብ መጀመርያ መድፍዓጂን ኦፕሬተርን ኮይነ እሰርሕ ነይረ። ካብ 88 ከዓ ከም ኣዛዚት መድፍዕ ኮይነ እሰርሕ ነይረ ኣብ ኲናት ባፅዕ፣ ኣብ ግንባር ጊንዳዕ ማለት እዩ፣ ማይ ዋዒ። ቅድሚ ሕጂ እውን ዝገበርክዎ ኢንተርቪው ኣሎ ምስ ስእልታቱ። ከም ኣዛዚት መድፍዕ ኮይነ እየ ዝሰርሕ ነይረ። ኣብ ኲናት ደንከል ከኣ ክሳዕ ዓሰብ ዝኣተናሉ ከኣ ከም ኣዛዚት መድፍዕ ኮይነ እየ ከይደ። ኣብ ደንከል ኣዝዩ ከቢድን ኣጻምእን ስለ ዝኾነ ከምኡ እዩ። ኣብ ማይ ዋዒ እውን ቀሊል ኣይኮነን፣ ሃሩር ኣለዎ፣ ገለ ኣለዎ። ንዓና ግን ዋላ ሓንቲ ጸገም ኣየምጻልናን። እንተ ተቐቢልካዮ ጸገም ዝበሃል ነገር የለን። ዘሎ ሕቶ ክትፈልጦ ድልየት ክትገብር ኣለካ ጥራሕ። ድልየት እንተሎ ዘይብጻሕ ነገር የለን። ስለዚ ኩሉ ግዜ እቲ ድልየት እንዳማዕበለ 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 ናብ ካልእ እዩ ከማን ዘብጽሓካ፣ ጽቡቕ እዩ። ስለዚ እሱ እየ ክብል ዝኽእል ማለት እየ። ጽቡቕ። ሳራ ተስፋሚካኤል ጓል ኮሎኔል፣ ዋና ነገር ክትገብርን ከተድምዕን ናይ ምኽኣል ሓያል ወኒ ስለ ዝነበረና ኢና ኣብቲ ዝለዓለ ደረጃ ናይቲ ብቕዓት እውን በፂሕና ትብልና ኣለኺ። ከም ዝፍለጥ እውን ውድብ ህዝባዊ ግንባር ካብ ቀደሙ ቃል ብተግባር ዝእምነቱ ሓያል ውድብ እዩ። እዚ ስለ ዝኾነ እዩ ከዓ ኣብ ደቂ ኣንስትዮና ልዑል እምነት ኣንቢሩ ክሳብ ኣዘዝቲ ኣባላት ጥራሕ ዘይኮነ ክሳብ ኣዘዝቲ መድፍዕ ክገብረክን ዘኽኣል ዋና ረቋሒ እውን እዚ ዝእምነቱ ውድብ ስለ ዝነበረ እዩ። ቃል ብተግባር ማለት እዩ። ስለዚ ሕጂ እውን ናባኺ ክምለስ ሳራ፣ ኣብቲ እዋንቲ ኣብ መድፍዕ መፂኺ ከም ኣዛዚቱ ኮይንኪ እውን በብግዚኡ ዝተሳተፍክሎም ዓውደ ውግኣት ክትጠቕስልና ትኽእሊ ዶ? ከምዚ ሕጂ ክጠቕሰልካ ጸኒሐ እኳ እየ። ካብ ኲናት ባጽዕ 88 ኩነታት ባጽዕ እዩ ኣጓኒፉና። ኩነታት ባጽዕ ኣዛዚት መድፍዕ ኮይነ ኣትየዮ። ኣብ ግንባር ጊንዳዕ ከኣ ነይርና ማለት እዩ። ታርጌትና እውን ግንባር ጊንዳዕ ቦኒስ ቢሮ እዩ ነይሩ። ንቦኒስ ቢሮ ዝትኩስ ዝነበረ መዳፍዕ ኣብ ማይ ውዒ ተተኺሉ ዝነበረ ናይ 122 መዳፍዕ ኣብኦም ስለ ዝነበርኩ ተራ ይጻወት ነይረ። ናህና እዩ። ናይ ብርጌድ 63 ናህና እዩ። ብድሕሪኡ እውን ቀጺሉ ካብ ኣብ ደንከል ዝተኻየደ ኲናት ካብ መጀመርያ ክሳዕ መወዳእታ ዓሰብ ምእታው እውን ኣዛዚት መድፍዕ ኮይነ እየ ከይደዮ ማለት እዩ። ኣብኡ ዝነበረ ኲናት ከኣ ከም ኣዛዚት መድፍዕ ኮይነ ተራይ ክጻወት ክኢለ ማለት እዩ። ነይሮምና ብዙሓት ብጾት ኣለውና፣ መድፋዕጅታት ኣለውና። እዞም መድፋዕጅታት እዚኦም ሕጂ ካብ ሓንጎለይ ክቕየሩ ዘይክእሉ መንእሰያት እዮም ነይሮም። ንዓኻ ክትሰርሕ፣ ንዓኻ ኣዛዚቶም ኮይንካ ክትከይድ ዘተባብዑ መንእሰያት ነይሮምና። ሕጂ ሓደ ክልተ ካብኦም ክጠቅስ እኽእል እየ። በዓል ቴድሮስ ዝበሃሉ ነይሮም፣ በዓል ቡቱ ንብሎም ነይሮም፣ በዓል ተኽለወይኒ ዝበሃሉ ነይሮም፣ በዓል ሕምብርቲ ዝበሃሉ ነይሮም። እዚኦም ኩሎም መድፋዓጅታት ኣዝዮም ነበልባል ዝኾኑ መንእሰያት እዮም ነይሮም። ጓል ኣንስተይቲ እቲ ትምክሕቲ ዝበሃል ስለ ዘየለ፣ እቲ ህዝባዊ ግንባር ቀደም ዘጥፍኦ ጸቕጢ ደቂ ተባዕትዮ ኣብ ርእሲ ደቂ ኣንስትዮ እውን ስለ ዘየለ፣ ብግቡእ እዮም ዝሕግዙኻ፣ ዘተባብዑኻ፣ ክትሰርሕ እውን ዘተባብዑ መንእሰያት ነይሮምና። ስለዚ ነዚኦም ሒዝካ ካልእ እውን ክትበጽሕ ትኽእል ኢኻ። ኣብቲ ክስታይ ብሓቂ ክትሪኦ ከለኻ፣ ኣብቲ ኣጻምእ ወይ ከዓ ኣብቲ ሃሩር ከምዚ ዓይነት ደቂ ኣንስትዮ ኮይንካ ክትዋሳእ ከለኻ፣ ድኻም ኣለዎ፣ ደሮና ኣለዎ፣ ብዙሕ ነገር እዩ ዘለዎ መድፍዕ። እሳቶም ግን እቶም መንእሰያት ናይ ሽዑ ግዜ ዝነበሩ ብምሉኦም፣ ሓደ ክልተ እየ ጠቒሰልካ እምበር፣ ብምሉኡ እቲ ኣብኡ ዝነበረ ኣሃዱና ናይ ብሓቂ ዘተባብዕ ኣሃዱ እዩ ነይሩ። ሕጂ እውን እንተኾነ ክትሪኦ ከለኻ እውን እኮ ኣብ ጎንኻ ዘሎ እንድሕር ዘተባብዓካ ኮይኑ፣ ኪድ ኪድ ጥራሕ እዩ ዝመጸካ። ኣብ ዝኾነ ኣብ ትምህርቲ ይኹን ኣብ ገለ ኣብ ስራሕ ይኹን ትተባባዕ ኢኻ። ስለዚ እንድሕር ኣብ ጎንኻ ዘሎ ድኹም ኮይኑ ጥራሕ ኢኻ ትደክም፣ ወይ ካልእ ኣረኣእያ ድኹም ኣረኣእያ ዘለዎ እንተኾይኑ ጥራሕ ኢኻ ትደክም። ኣብቲ ግዜ እቲ ዝነበሩ መንእሰያትን ሓለፍትናን ግን ነዚ ዓይነት ባይታ ዝህቡ ኣይኮኑን ነይሮም። ስለዚ ንሕና ብዘይ ዝኾነ፣ ብፍላይ ኣነ ከም ሳራ፣ ዝኾነ ይኹን ጸገም ከየጓነፈኒ እየ ነዚ ኩነታት ተሕልፎ ነይረ። ድሌት ነይሩ፣ ንእስነት ነይሩ፣ ሓፈሻዊ ከዓ ባህሪ እውን ኣሎ፣ ባህሪ እውን ኣሎ። ከምዚ ንሕና ሕጂ ክንገልጾ ከለና ከም ባህሊ ጓልጓሎ ወዲ ወዶ ንብሎ ባህሊ ኣሎ። ኣነ ብባህሪየይ ከምዚ ዝበልኩኻ እየ፣ ናይ ወዲ ባህሪ ዝዕብለኒ ሰብ ስለ ዝነበርኩ ብዙሕ እንታይ ሽም ኣይኮንኩን። መድፍዕ ዶ ትፈልጢ ስዋ እንተ ትብለኒ ኣብታ ግዜ እቲኣሲ ዋላ እታ ድሙ ድሙ እውን ከመይ ጌርካ ትስራሕ ኣይፈልጣን እየ ነይረ። ኣነ ከምኡ እየ ዝፈልጥ ማለት እየ። ስለዚ ድሌት እዩ ወሳኒ። ሕጂ እውን ምትብባዕ እንድሕር ኣልዩስ ዘይብጻሕ ነገር የለን። እዚ እየ ዝብል። ኣብዚ ናይ ደንከል ኲናት እውን ነይሩ እዩ። ካብ መጀመርያ ክሳዕ መወዳእታ ነይሩ። ብረት ባላሸወካ፣ ሃይድሮሊክ ባላሸወካ፣ ካልእ ትገብር፣ ሳጃ ሒዘካ። ሳጃ እውን ኣሎ። እቲ ዝኸፍአ ጸገም ኣብ ብረት፣ ብረትና ተጻዒኑ እዩ ዝኸይድ። ኣብ ርሑቕ ጉዕዞ ኤነትራ እያ ትጽዕኖ። ኦራል ኣይትጽዕኖን እያ ኣብ ላዕሊ። መድፍዕ ተጎቲቱ ተዘይኮይኑ ኣብ ላዕሊ ኣይትጽዕኖን እያ ኦራል። ኦራል እያ እታ ሳጃ ዘይሕዛ። ኣብ ኤነትረ ተጻዒኑ ኦራል እያ ትመርሖ። ተጎታቲ። ይጉተት እዩ። ርሑቕ መገዲ እንተኾይኑ ከዓ ኦራል እያ፣ እዚ ኤነትረ እየን ዝጽዕንኦ ነይረን። ኤነትረ ከዓ ሳጃ ክሕዘን መዓት እዩ። ኣብ ደንከል ዘሕለፍናዮ ኩነታት ሕጂ ሳጃ ክሕዘን ነተን ኤነትረ ክትኩዕት ብኦራል ክትስሕብ ምሉእ ለይቲ ፈፈው ክትብል ኢኻ ትሓድር። ኣብቲ ዛዛሚ ኲናት እዩ። ኣብቲ ዛዛሚ ኲናት ኣብ ቤሉል ምስ በጻሕና እውን ከምኡ እቲ ዝነበርናዮ ከባቢ ዓርኮብኮባይ እምበር ኣእማን ዝነበሮ ኣይነበረን። ክትደፍእ ኣለካ። ነቲ ንትኩሶ ዝነበርና ሳናዱቕ ሑጻ እንዳመላእና ኢና ድፋዕ ንገብር ነርና። ኣብኡ እውን ጎላጉል ስለ ዝኾነ ብዙሕ ጸገማት ነይሩ። ናይ ነፈርቲ ጸገም ነይሩ፣ ናይ ደብዳብ ጸገም ነይሩ። ግን ኲናት እዩ። ኲናት ነፈርቲ ክመጻኻ፣ ክትትኩስ፣ ክትመውት፣ ክተምውት ግዴታ እዩ። እዚ ከም ቅቡል ስለ እትወስዶ ኸኣ፣ እቲ ኲናት ብኸምዚ ይዛዘም ነይሩ ማለት እዩ። ጽቡቕ ሳራ። ተሳቲፍና ኢና። ዝኸበርኩምን ዝኸበርክንን ተኸታተልትና፣ ምስ ሳራ ተስፋሚካኤል ጓል ኮሎኔል ንገብሮ ዘለና ዕላል ኢኹም ትከታተሉ ዘለኹም። ሓንቲ ካብተን ኣብ ዝተፈላለየ ንጥፈታት ናይቲ ሰውራን፣ ከምኡ ድማ ኣብቲ መወዳእታ ካብ 88 ንደሓር ዝነበረ እውን፣ ኣዛዚት መድፍዕ ናይቲ ዝነበረቶ ኣሃዱ ዝነበረት፣ ኣብ 122 እውን ነይራ። ኣብ ዝተፈላለዩ ስርሓት ናይቲ ውድብ እውን ካብ ዝነጥፉ ዝነበሩ ተጋደልትና ንውክልና ጓል ኣንስተይቲ ኣምጺእና ነዕልል ዘለና። ሳራ፣ ናባኺ ክምለስ። ኣንተወይ፣ ኣብ ዛዛሚ ኲናት ኣብ ግንባር ጊንዳዕ ዝነበረ ጽንኩር መድረኽ ናይቲ ሽዑ ዝነበረ ቃልሲ፣ ብብዝሒ እውን ረቂቕ ኣጽዋራት ናይ ደርጊ እውን ዝዋስኣሉ ዝነበረ ኣብቲ ግንባር፣ ናህና እውን ሓያል ግብረ መልሲ ክህብ ዝግደደሉ ዝነበረ እዋን ናይ ከቢድ ብረት እዩ እሞ፣ ኣብዚ ዝነበረ ጽንኩርነት ናይቲ ከቢድ ብረትን ናይ ምውጋእ ሓይሊ ተጋደልትናን ሓይሊ ኮይንኩም፣ ሙቐት ኮይንኩምን ምስኦም ትቃለሱ ስለ ዝነበርኩም፣ ከመይ ነይሩ ኣበርክቶ ናይ መድፍዕናን ናይ 122 ኣብቲ እዋንቲ ኣባሉ እውን ዝነበርኪ፣ ኣዛዚቱ እውን ዝነበርኪ? ንርዱእ ኩነታት ክገልጸልካ እየ ዮናስ። እንታይ ማለት እየ? ሜካናይዝ ኣሃዱ ናህናሲ ፍሉጥ እዩ። ኣዝዩ ሓያል ኣሃዱ እዩ። ኣዝዩ ሓያል፣ ስቲል ናው ማለት እየ። ኣዝዩ ሓያል ምኩር ኣሃዱ እዩ። ዝመጸ እንተመጸ ኣጽዋር ሽዑ ግዳ ዓጢቕና። ሽዑ ግዳ ዓጢቕና። እንታይ ማለት እየ? ኣፍዓበት ምስ ሓዝናስ ብዙሕ ኣጽዋር ዓጢቕና ኢና። 130 ዓጢቕና፣ BM ሒዝና፣ ገለ ሒዝና፣ ገለ ሒዝና ኢና። ሽዑ ደልዲልና ኢና። እዚ ናይ ኲናት፣ እዚ ዛዛሚ ኲናት ናይ ዓሰብን እቲ ሜካናይዝ ዓጢቑ እዩ። ኣብቲ ቅድም ዕጥቂ ዘይነበረሉ፣ ውሑድ ብረት ዝነበረሉ ከማን፣ ኣዝዩ ተጣባብን ተባላሓትን ሓያልን ኣሃዱ እዩ። ስለዚ ኣብዚ ናይ ግንባር ጊንዳዕ ዝነበረ ንዝኾነ ይኹን ግብረ መልሲ፣ መልሲ ክህብ ዝኽእል ሓይሊ ነይሩና። ሓይሊ ስለ ዝነበረና ከዓ ንምልሰሉ። ተራ መድፍዕ ከዓ ከምዚ ዝብለካ እዩ። እቲ ዝነበረ ደብዳብ ዝምስክሮ ጉዳይ ስለ ዝኾነ፣ ሕጂ ክንድዚ ነይሩ፣ ከምዚ ነይሩ ክትብል ኣይትኽእልን ኢኻ። ንኣብነት ነይሩ እዩ። ኣብ ማይ ሽሮ ዝነበረ 130 ናህና ንኤርፖርት ዝድብድብ ዝነበረ ብረት ነይሩ። ናህና ናይ ብርጌድና እዩ፣ ናይ ቦጦሎኒና እዩ ከማን። ኣብቲ ቦታ ዝነበረ ክትሪኦ ከለኻስ፣ ኣብ ኣስመራ እንታይ ዓይነት ጽልዋ የሕድር ነይሩ? ኩልኹም ኣብ ታሪኽ ተደጋጋሚ ዝግለጽ ስለ ዝኾነ፣ ሕጂ ኣነ ደጊመ ግዜ ክቕትለልኩም ኣይደልን እየ። ቀጻሊ እውን ይግለጽ ኣሎ በቶም ኣብኡ ዝነበሩን በቶም ሓለፍትናን። ጽልውኡ ከመይ ነይሩ? ኣይኮነን ዶ ኣብቲ ግንባር ኣብ ቅድሜኻ ተገቲሩ ዘሎ ሰራዊት ፊት ንፊት ትዋግኣሉ፣ ኣብ ኣስመራ እውን ኣትዩ ዝገብሮ ዝነበረ ጽልዋ ቀሊል ስለ ዘይኮነ፣ ተራ መካናይዝ ብቐሊል ዝግለጽ ኣይኮነን። ብፍላይ ከኣ ተራ መዳፍዕና፣ ከም ኣባል መድፍዕ እየ ዝዛረብ ዘለኹ፣ ነቲ ካልእ ብረታት ከብል ኣይኮንኩን። ኣዝዩ ሓያል ኣድማዕን ተራ እዩ ተጻዊቱ። ሓንቲ ቡምባ ክትትኩስ ከለኻ፣ 1000 ቡምባ እዩ ዝመጸካ፣ ትሕዝቶ ስለ ዝነበሮ ጸላኢ። ሓንቲ ቡምባ ክትትኩስ ከለኻ፣ ንዓኻ 1000 ቡምባ እዩ ዝመጸካ። ንዕኡ ግን ኣቐዲምካ እንታይ ክትገብር ከም ዘለካ ተመክሮ። ተመክሮ ምሂሩና፣ ኣብ ኣሞይ ፕረዚደንት ከማን ተመክሮ ምሂሩና። ተመክሮ ናይ ህዝባዊ ግንባር ኣብ ዝኾነ ትኹን ባይታ ናይ ስራሕ ተመክሮ እዩ ኣስሪሑና። ስለዚ እቲ ሜካናይዝ ከኣ ካብቲ መጀመርያ ሓንቲ ብረት ከላቶ ኣትሒዙ እንዳተመኮረ፣ እንዳተመኮረ፣ እንዳተመኮረ ንዓና እውን ምስ መጻና ዘረከበና ተመክሮ ነይሩ። እቲ ምስ በልካ እንታይ ክትገብር ኣለካ? ንሕና ክንመጽእ ከለና ለይቲ ብረትካ ጣጢሕካ ኩሉ ምስ ተኸልካ ቦታ ምምስሳል እዩ ቀዳማይ ስራሕና። ቡምባኻ ገለ መለኻ ቦታኻ ሓንቲ ከም ዘይረአ ጌርካ ኢኻ ተመሳስሎ። ብድሕሪኡ እውን እቲ ዝመጸካ ዘሎ ደብዳብ ብኸመይ ትከላኸሎ ኸዓ ተመኪርናሉ ኢና። ስለዚ በዚ መሰረት እቲ ተርኡ ዝለዓለ እኳ እንተኾነ፣ ነቲ ዝመጽእ ዝነበረ መልሰ ተግባር ናይ ጸላኢ፣ መልሰ ግብሪ ናይ ጸላኢ ክትቅበሎ ኸዓ ግድን እዩ። ንዑ ኸዓ መከላኸሊ ኣዳሊኻ እዩ። ስለዚ ተመክሮ ናይ ሜካናይዝ ሰፊሕ ተመክሮ ስለ ዝኾነ ተመኪርናሉ ኢና ክብል እኽእል። ተጋዳላይ ህዝባዊ ግንባር ኣብ ጎላጉል ሰምሃር ዓሪዱ ዝነበረ ብሰለስተ ዕጽፊ እውን ዝተዓጻጸፉ ታንከኛ ኣብ ጎላጉል ሰምሃር ዝዓረደ ድሂኹ፣ ንወደባዊት ከተማ ምጽዋዕ ተቖጻጺሩ ኣብ ግንባር ጊንዳዕ ምስ ዓረደ፣ እዚ ከምዚ ዓይነት ረዚን መለክዒ ታሪኽ ዝሓለፈ ጉዕዞ ናይ ታሪኽ ብወገን ከቢድ ብረት ናይ ረሻሽ እውን ጠቒስክልና ሳራ፣ ዝነውሐ ኣብ ግንባር ጊንዳዕ ከሎ እቲ ናይ ምክልኻል ሓይሊ ኣበይ ዓሪድኩም ነይርኩም ንስኹም? እታ ናትኩም ኣሃዱ? ማይ ውዒ ነርና ንሕና። ዝነውሐ ግዜ ዝገበርኩም? ንሕና ክሳዕ እታ ንደንከል ዝተበገስናላ እዋን፣ ድሓር ንደንከል ካብኡ እንዲና ተበጊስና፣ ዝተበገስናላ እዋን ኣብኣ ነርና። ዳርጋ እቲ ውዑይ ኩነታት ከሎ ኣብኡ ኢና ነርና፣ ማይ ውዑይ። ኣብ ማይ ውዑይ ኣብታ ናይ እንዳ ሚካኤል ቤተክርስትያን ቅድሚኣ ኣብኣ ኢና ነርና ብረታትና። ኣብኡ እዩ ዓሪዱ ነይሩ። ሓደ ኣይኮነን ድትከል ብረት፣ ክልተ፣ ሰለስተ፣ ኣርባዕተ ባትሪ እንዳተባህለ ዝትከል ኣሎ። ብባትሪ ብውልቁ ኣይትከልን እዩ መድፍዕ። እንተወሓደ ክልተ ሰለስተ መድፍዕ ክትከል ኣለዎ። ክሳብ ሰለስተ ኢኻ ትተክል። ስለዚ እዚ ኣብቲ ዳሕራይ ምዕባለ ማለት እዩ ንሕና ዝበጻሕናሉ። ብኸምኡ ደረጃ ስለ ዝኾነ ኣብኡ ተዓሪድና ነርና ንሕና። ኣብ መንጎ ግን ገለ ኣሃዱና ኣብ ማሸሮ ነይሩ ናይ 130፣ እቲ ብረት በብርሕቀቱ ኣቀማምጡ ይፈላለ እዩ። 122 ኣበይ ይቕመጥ ኣበየናይ ርሕቀት፣ 130 ኣበይ ይቕመጥ ኣበየናይ ርሕቀት፣ BM ኣበይ ይቕመጥ ኣበየናይ ርሕቀት፣ ነቲ ታርጌትካ ትበጽሖ ርሕቀት መዚንካ ኢኻ ትተኽሎ እቲ ብረት። ስለዚ ንሕና ኣብቲ ንቦሊስ ቢሮ ሓሊፍካ እውን ቢንቶ ናይ ጊንዳዕ ኣብኡ ሓደ ብረት ነይሩና፣ ኣሻግረ ዝብሎ BM 24 ዘሸግረና ዝነበረ፣ ንዕኡ እውን ክንሃርም ተባሂሉ ዝተኣስረ ታርጌታት ስለ ዝነበረ፣ ንሕና ኣብታ ናይ ማይ ውዑይ ናይ እንዳ ሚካኤል ኮይንና ንጊንዳዕ ኪንኡ ሓሊፍካ ንውሽጢ፣ ካብቲ ግንባር ሓሊፉ ንውሽጢ እቲ ከተማ ዝነበረ ብረታት ክንሃርም ኢና ኣብኡ ተኺልና ነርና ማለት እዩ። ጽቡቕ ኣድማዒ ስራሕ ከኣ ተሰሪሑ። ጽቡቕ ሳራ። ዝኸበርኩምን ዝኸበርክንን ተኸታተልትና፣ ብፍላይ ነቶም ብዕድመ ዘርክብኩም ኣብ 1991 ሓፋሽ ህዝብናን ናይ ሽዑ መንእሰያት፣ ናይ ሎሚ ድማ ንሰላሳታት ሕልፍ ኢልኩም ዘለኹም መንእሰያትናን ሓደ ዓሚቕ ቁልጭ ኢሉ ዝረኣየካ ወይ ዝዝከረካ ዝኽርታት እዩ ነይሩ። ማለት ካብ ከባቢ ጊንዳዕ ዝድርበ ዝነበረ ናይ 130 ናይ ከቢድ ብረት ኩሉ ነስመራ ኣትዩ ንህዝብና ብስራት ሰላም፣ ንጸላእትና ድማ ሸቆጥቆጥ ዘእትወሎም ነበረ ኣብ ኤርፖርትን ከባቢኡን። በዓል ኣሃዱ ናይ ሳራ ተስፋሚካኤል ቦጦሎንኣ ማለት እዩ። ናይ ኩሎም ስራሕ ዝካየደሉ ዝነበረ፣ ባዕሎም ዘካይድዎ ዝነበረ ስራሕ እዩ። ብዝኾነ ናባኺ ክምለስ ሳራ፣ እንታይ ኣሎ ኩሉ ግዜ ሓይልታት ነቲ ፊት ንፊቱ ዝመጽእ ናይ ጸላኢ ከቢድ ኣጽዋር ይኹን ጠያይቲ ኩሉ ግዜ ይጽመት፣ ናይ መስዋእትን ናይ ስንክልናን ክሳይ ድማ የጋጥም። ንከቢድ ብረት ግን እቲ ቀንዲ መንሽሮ ወይ እቲ ቀንዲ ኣጽዋር፣ እቲ ቀንዲ ኣንጻር እቲ ብነዊሕ ዝድርበ ከቢድ ብረት ዘይኮነ ናይ ነፈርቲ ሓይሊ እዩ መብዛሕትኡ ጉድኣት ዘውርደሉ። እሞ እታ ጽንክርቲ ህሞት ናይ ነፈርቲ ደብዳብ ዘጋጠመትኩም ወይ ሓደጋ እውን ዘስዓበልኩም እዋን ኣበይ ትዝክሪ ካብቲ ኩሉ? ኣነ እቲ ካልእ እኳ ብዙሕ እንድዩ፣ ብፍልይቲ ዝዝክራን ኣብ መወዳእታ ኣብ ድሮ ናጽነት ምዃና እንትስምዓኒ ነገራት እንድሕር ኮይና ግን ኣብ ደንከል ኣብ ቤሉል ዓሪድናሉ ኣብ ዝነበርና እዋን ንትኩስ ነርና ናብቲ ግንባር ማለት እዩ። ኣብ ቤሉል እንዳተኮስና ከለና ኣጋጣሚ ክልተ ነፈርቲ እየን ነይረን ኢልካ ኢኻ። ነፈርቲ ኣጽኒዕናየን ኢና ባይዘወይ። እንታይ ማለት እየ? ነፋሪት ክትመጽእ ከላ ማዕኮራ ህብ ክተብለካ ከላ ኢኻ ትትኩስ። ኣብኡ እውን ኣለና። ንዐን ዝጥምቱ ተኩስ ዝብሉ ኣለዉ ማዕኮሮ ንሪኦም። ኣብቲ እዋን እቲ ግን ኣርባዕተ ነፈርቲ እየን መፅየን። ኣርባዕተ ነፈርቲ መፅየን፣ እተን ክልተን ሓሊፈን እንዳበልና እተን ክልተ ከይረኣናየን ርኤናና ክንትኩስ ከለና። ኣብኡ ከለዋ ስለ ዘበላና ነቲ ሓደ መድፍዕ ኣብኡ ዝነበረ ካብቲ መዳፍዕ ማለት እዩ፣ ካብቲ ዝነበረና ነቲ ሓደ መድፍዕ ምስ ኣባላቱ እየን ሃሪመንኦ። ኣብቲ ግዜ እዚ ዝተሰውኡ ነይሮምና በዓል ሶፍያ፣ ሶፍያ ዝከረኒ ኣነ ነፍሰ ጾር ነይራ ክትምለስ ሎሚ ጽባሕ እንዳተባሃለ ብመርከብ ስለ ትምለስ ከይተመልሰት ኣብኣ ተሰዊኣ ነይራ። በዓል መርየም በዓል ደምሴ ዝበሃሉ ነይሩና ሕሩያት ሰባት ከፊልና። እታ ዘሕዘነትኒ ግን ኣብ ድሮ ናጽነት ከኣ ምዃና እያ። ነዚ እምበር ኣብቲ ዝተናውሐ ኲናት ብዙሓት ከምኡ ዓይነት ተኣምራት ተሰሪሑ እዩ። ነፈርቲ ኣዝየን እየን ደሸግራኻ። ዋላ ኣብዚ ናይ ማይ ውዑይ ዝነበረ ከምኡ ነይሩ፣ ኣብ ኲናት ናይ ባጽዕ እውን ከምኡ ነይሩ። ግን እቲ ብረት ከተቐምጦ ከለና ምስ ነፈርቲ ኣብ ዘይረኽብኦ ቦታ ተራእዩ። ኣዝዩ ሓያል ኣሃዱ እዩ ሜካናይዝ። ንነፈርቲ ይጥዕመን ድየን ክትከላ። እዚ ከማን ቤሉል ጎልጎል ስለ ዝኾነ ኣማራጺ ስለ ዘየለ እዩ እቲ ጎቦታት ድፋዕ ዝነበሮ እዩ። እቲ ካልእ ግን ጎላጉልን ኣርኮብኮባይን ስለ ዝኾነ ኣማራጺ ስለ ዘይነበረ እዩ እምበር ሜካናይዝ ንነፈርቲ ከመይ ገይሩ እዩ ብረቱ ዝከላኸል ተመክሮ ኣለዎ። ተመክሮ ኣለዎ። ንኣብነት እዚ ናይ ማሸሮ ዝነበረ 130 ካሻስትሩስ እዩ ተሰሪሑሉ። ብደብዳብ ስለ ዘሸገረ ኣብኣ ዝኣተወ ክውጋእ ወይ ክትሰስው ኣለካ ወይ ክትወግእ ኣለካ ግድን እያ። ተኩስካ ንኣን ቡምባ ክሳዕ ትወፅእ ዝመፀካ ቡምባ ማዕለያ የብሉን ተኣሃዱ ነቲ ኣብኡ ዘሎ። ከምኡ ምስ በዝሐ ግን ነቲ ብረት እንታይ ተሰሪሕሉ? ብካሻስትሩስ ተሰሪሕሉ። ኣድማዒ ስለ ዝነበረ እቲ ብረት ካሻስትሩስ ጌርካ ብኮንክሪት ተሰሪሑ ማለት እዩ። ማይ ሽሮ ዝነበረ። እወ፣ ተሰሪሑ። ስለምንታይ እዩ? ክትኣልዮ ኣይትኽእልን ኢኻ። ነቲ ደብዳብ ግን ክትከላኸሎ ስለ ዘለካ። ነቲ ብረት ክትከላኸሎ፣ ነቲ ኣባላት ክትከላኸለሉ ስለ ዘለካ፣ እቲ ታርጌት እሱር ስለ ዝኾነ ካሻስትሩስ ተሰሪሕሉ ብኡ ከሎ። እዚ ታሪኽ እዩ ንርእሱ። ምኽንያቱ እቲ ብረት ክንቀሳቐስ ኣይክእልን እዩ፣ ታርጌት እሱር እዩ። እቶም ኣባላት ክድሕኑ ስለ ዘለዎም፣ እቲ ብረት እውን ክድሕን ስለ ዘለዎ ግን ብኸምዚ ዓይነት። ኣብ ካልእ ኣብ ጎላጉል ግን ከምኡ ዓይነት ስራሓት ክትሰርሕ ስለ ዘይትኽእል፣ ክትንቀሳቐስ እውን ስለ ዘለካ ምስቲ ኩነታት፣ ኣብዚኣ ትትኩስ፣ እቲ ኩነታት ምስ ደፍአ ከዓ ትኸይድ፣ ድሕሪ ምምላስ ኣለዎ እውን ክትምለስ ስለ ዘለካ ኩሉ ግዜ ድሉው እዩ። ስለዚ ኣብ ከምዚ ኩነታት ነፈርቲ የሸግራኻ እየን፣ ግን እቲ ብረት ክትከል ከሎ ከዓ ንኩሉ ነገራት ኣብ ግምት ኣእትዩ እዩ ዝትከል፣ ክትከል ከሎ መሰረቱ። ከቢብ ብረት የሸግረካ እዩ። ኣሎ ብዙሕ። ልዕሊ ኩሉ፣ ልዕሊ ኩሉ እንታይ እቲ ናይ ከቢድ ብረት ብኣና ዋላ ንጸላኢ እንድሕር ኮይንካ ሸፈነ ኣለዎ። ናይ ቦጦሎኒ ዝሽፍን ብረት ክንደይ እዩ? ናይ ብርጌድ ዝሽፍን ብረት ክንደይ እዩ? ኣየናይ እዩ? 130 ናይ ክንደይ ክሽፍን ኣለዎ? ወይ ክንደይ ብረት ኢና ክንትክል ዘለና ኣብዚ? ነዚ ካብዚ ናብዚ ክንሽፍኖ እንተኾይናስ ክንደይ ብረት ክትከል ኣለዎ? ብትምህርቲ ብሃንጎል ስለ ዝስራሕ ቴክኒካል ስታፍ ዝበሃሉ ኣለዉ ንዑ ዝሰርሑ። ኣሃዱ ምሉእ ማለት እዩ። ስለዚ ብምሉኡ ብሓንጎል ተሰሪሑ ስለ ዝወሃበካ ጸገም ዝበሃል የብሉ። ምትኳስ ደኣ ቀሊል እንዲ። እቲ ዝዓበየ ስራሕ እቲ ናይ ሓንጎል ስራሕ እዩ። ካልኩሌሽን። ካልኩሌሽን እዩ። እታ ናትካ ካልኩሌሽን እውን ንእሽተይ እያ። ብዓብዩ ግን እቲ ቴክኒካል ስታፍ ዝበሃል ኣሃዱ ነዚ ኩሉ ሰሪሑ ብካርታ ሪኡ እንታይ ኣበይ ክትከል ኣለዎ መስቶም ሓበርቲ ተረዳዲኡ ስለ ዝገብሮ እቶም ሓለፍትና ማለት እዩ፣ ተወዲኡ እዩ ዝወሃበካ። እታ ንስኻ ትሰርሓ ርቢሕካ ጉዲልካ ንየማን ንጸጋም ክንድዚ ክንድዚ እቲ ኢልካ ትብላ ኣዝያ ቀላል ዝኾነት ስራሕ እያ ማለት እዩ። እዚ እዩ እቲ ናይ መድፍዕ ተራ ወይ ስራሕ ማለት እዩ። ጽቡቕ ሳራ። ሕጂ ብፍላይ ኣብቲ ናይ ዛዛሚ ኲናት ዝነበረ ነዕልል ኣለና። ግንባር ጊንዳዕ እውን በጺሕና ኣለና። ናይ ደንከል እውን ክንተናኽፎ ኢና። ብፍላይ ኣብቲ ናይ ግንባር ጊንዳዕ ዝነበረ ኣቐዲምኪ እውን ተንኪፍክዮ ጸኒሕኪ። እቲ ምድርራግ ናይቲ ክልተ ኣንጻራት ተቓለስቲ ሓይልታት ኣብኡ ዝነበሩ ሲ ንሕናስ ኣብቲ እዋን እቲ 130 ቢኤም ወኒንና ስለ ዝነበርናስ ጸገም የብሉን ክትብልና ጸኒሕኪ እሞ ብዘነጻጸረ ጽቡቕ ጌርኪ ክትምልስያ ስለ ዝደለኹ እዩ። ኣብቲ እዋን እቲ ጸላኢ ክሳብ ኣሻግሬ ዝበሃል ሓደ ረቂቕ ኣጽዋር ሒዙሉ ዝነበረ እዩ። እቲ ዛዛሚ ኲናት ናይ ግንባር ጊንዳዕ ሓንሳብ ምስ ወደቐ ዓቢ ጋብላ ዝፈጥር እዩ። ሓደ ከቢድ ኣጽዋር እዩ ነይሩ። ንሕና ድማ በቲ ምጡን ዓቕሚ ነይርና ናትኩም ማለት እዩ። ኣብ ሓይልታትና ድማ ሓደ ቦጦሎኒ ምስ ኣንጻር ሰለስተ ኣርባዕተ ብርጌዳት ገጢሙ ዝዕወተሉ ዝነበረ እዩ። እዚ ከምዚ ዓይነት ረቂቕ ኣካይዳ ክትዕወት ዘኽእል ዝነበረ እንታይ እዩ እቲ ምስጢር ኣብቲ እዋን እቲ ብፍላይ ናይ ግንባር ጊንዳዕ? ዕላማ። ዕላማ። ዋላ ሓንቲ ይብላ ዕላማ እዩ። ህዝባዊ ግንባር እኳ ኣይኮነን ዝኹሉ ጽዋር ሒዙ ማይን ጨውን ዘይብሉ ሰዓት ኣብ ታሪኽ ንፈልጦ ዕላማ ስለ ዝነበሮ እዩ ኣብዚ ደረጃ ዝበፂሑ። ልዕሊ ኩሉ ኣፅዋር ኣይኮነን፣ ካባና ንላዕሊ ዳ ፀላኢና እንዲ ፅዋር ዘለዎ። ዕላማ ስለ ዘይብሉ ግን ዋላ ሓንቲ ክገብር ኣይከኣለን። ኣሕዲግና ኢና ንዋግኦ ነርና። ስለዚ ልዕሊ ኩሉ ነዚ ኩሉ ክንገብር ዘኽኣለና ዕላማና እዩ። ዕላማና ናፅነት ናይ ምምፃእ ዕላማ፣ ሃገር ናይ ምምፃእ ዕላማ። ንርእሲኡ ብዓብዩ ክትሪኦ ከለኻ እኮ ዮናስ፣ ኣነ ዋላ ሕጂ ከም ሳራ ተገልቢጠ ክሪኦ ከለኹ ዘስደመመኒ ነገራት ኣሎ። ንዓኻ ስሒቡ ሰብ ንመስዋእቲ ዝሓልፍ ታሪኽ እኮ እዩ ሓሊፉ። ህይወቱስ እስኻ እሞ ንድሕሪት ተመለስ፣ ኣነ ክስዋእ። እዚኣ ቃል እዚኣ እሞ ከም ቃል ሲምፕል ጌርካ ረኣያ። ይድገም ድዩ እዚ? ኣነ ክገልጾ ኣይክእልን እየ ብቓላት። ስለዚ ዕላማ እዩ። ዕላማ ህዝባዊ ግንባር ሓያል ስለ ዝነበረ ሕጂ እውን ረኣዮ፣ ኣስተብህለሉ። ዕላማ ዘለዎ ነገር ይዕወት እዩ። ስለዚ ዕላማ ይዋግእና። ብረት ደኣ ናይ ጸላኢ ዶ ይበዝሕን? ዕላማ ስለ ዘለና ግን ነቲ ዘለና ኣጽዋር ወይ ነቲ ዘለና ሓይ ዓቕሚ ሰብ ብግቡእ ንጥቀመሉ ነርና። ስለ ዝተጠቀምናሉ ከዓ ምስ ዕላማናን ምስ ድሌትናን ተሓዊሱ ከዓኒ ኣብ ዓወት በፂሕና ማለት እዩ። ስለዚ ዕላማ እንተሊካ ኣይትሰዓርን ኢኻ። እሱ እዩ እምነተይ ኣነ። ጽቡቕ ሳራ። ካልእ እውን እንታይ ሰሚዐ ኣለኹ? ሳራ ኣብቲ ኩሉ ትዋፈረሉ ዝነበረት ዓውዲ ንጥፈት፣ ዋላ መሬት ትተኣየድ፣ ዋላ መሬት ሓዊ ትኹን፣ ካብ ገጻ ፍሽኽታን ሓጎስን ኣየልግስን እዩ። ወትሩ ግዜ ብፍሽኽታን ብሓጎስን እያ ትንበብ ዝብል እውን ሰሚዐ ኣለኹ። እዚ ክውንነት እዚ ከመይ እዩ? ዋላ ኣብ ጽንኩር መድረኽ ናይ ኲናት ማለት እዩ፣ እቲ ሓጎስ። ኣነ ብባህርየይ ሰሓቒት እየ። ልዕሊ ኩሉ ሓንቲ ነገር ኣላ ተስሕቐኒ፣ ይህልዉ ኾን እዮም ከማን ዝዝክርዋ። ኣብ ማይ ውዒ ከለናስ እንዳተኮስና ከለና፣ ብረት ተተኩስና። ኣጋጣሚ፣ መጀመርያ እትው ኢልና ዝተኮስናላ ስለ ዝነበረት፣ እታ ወሰነይቲ ብረት፣ ንሕና ዝነበርናያ ማለት እዩ፣ ጸላኢ ርእይዋ። ስለ ዝረኣያ ኣተካ መርሰ ግብሪ ሂቡና። ምስ ሃበና ልክዕ ኣብቲ እግሪ ሻምብቆ ናይቲ ብረት፣ ወዲቑ እቲ መድፍዕ። እቲ ናይ ጸላኢ ማለት እዩ። ሰለስተ ሰብ ኢና ነርና። ክልተ ሓደ ጉርስ፣ ሓደ ዝትኩስ፣ ኣነ ሃምሶም ኣዛዚት ነይረ ማለት እዩ። ሰለስቴና ከለና ምስ ወደቐ፣ ቢኤም ስለ ዝነበረ፣ ቢኤም ጉሩ ትፈልጥዎ ኢኹም፣ ጅለቕ ኢሉ ደኣ እምበር ካልእ ተዝኾን እኳ ካልእ ነይሩ። ብዝኾነ ግን ደሮና ኮይኑ። ንሕና ሰለስቴና ኣብታ ሰጋጥ ናይ 122 ኣብ ታሕቲ ሰለስቴና ከምዚኣ ኢልና ደኒና፣ ዋላ ሓንቲ ኣይኮንና። ደሮና እዩ ተዓቢጡ፣ ንሕና ብሰሓቕ ኢና ክንመውት ደሊና። እቲ ሓላፊና ዝነበረ ኣብቲ እዋንቲ ጸዊዑ፣ "ጓል ኮረኔል፣ ጓል ኮረኔል፣ ጓል ኮረኔል" ኢሉ ዓዜኒ ነይሩ። ክምልሰሉ ኣይከኣልኩን፣ ዋላ እቶም ምሳይ ዝነበሩ እውን ክምልስሉ ኣይከኣሉን። እንታይ እዩ እቲ ዘስሕቐና ዝነበረ? ኲናት እዩ፣ ማለት ንመውት ኢና ዘለና፣ ከም ሓቂ ክትሪኦ ከለኻ። ግን እቲ ልዕሊ ኩሉ ዘስሕቐና፣ እቲ ደሮና ቁሩብ ቅንጥጥ ክብል ከሎ፣ ብድሕሪት ርእይ ተበልናዮ፣ እቲ ሳንጣና እስኬጆ ስለ ዝሃረሞ፣ እቲ ሓደ ረጂ በቲ ተሰቒሉ፣ እቲ ሓደ ሞዴስ በቲ ተሰቒሉ፣ ልክዕ ጽሕዲ ልደት እዩ መሲልዎ ነቲ ግራት። ንሕና ናይቲ ተኹሲ ዘይገደሰና፣ ነቲ ኩሉ ዝተገብረ ኩነታት ርኢና፣ ቀያሚ ክዳን እኮ ዘይብልና፣ ዋላ ሓንቲ እኮ የብልና። ብሰሓቕ ክንመውት ደሊና። ወይ ረስሑ ኩሎም ኢሉ ሓሪቑ። ይስሕቁ እዮም ዘለዉ፣ ይሞቱን ገለ ገለ ኢሎሞ። እንታይ ትስሕቁ ንስኹም? ዘስሕቕ እዚ ገለ። ሕጂ ማዕረ ክንድዚ ነይሩ። እቲ ሰሓቕሲ ኣሎ። ዋላ እንዳሞትካ እውን ትስሕቕ ኢኻ። ንሕና ናይቲ ሞት ዘይበልናሲ፣ እቲ ዝነበረ ኩነታት እዩ ስሒቑና። ሕጂ ጥራሕ ነብስና ከኣ ኣትሪፈናና፣ ሕጅስ ገለ ገለ እንዳበልና ኢና ንስሕቕ ነርና። ስለዚ ከምዚታት ኣሎ። ኣነ ሰሓቒት እየ ብነብሰይ። ኣይጭነቕን እየ ብዙሕ። ልዕሊ ኩሉ ግን፣ ልዕሊ ኩሉ፣ ልዕሊ ኩሉ፣ ዋላ ሕጂ እውን ዕድል ተዝህበኒ፣ ዕድመይ ንድሕሪት እንተዝምለስ ነይሩ፣ ኣብ ትምህርቲ ወይ ከዓ ኣብ ከምዚ ዓይነት፣ ከም ጓል ኣንስተይቲ እየ ዝዛረብ ዘለኹ፣ ነዘን ንኣሽቱ ደቅና እውን ቁሩብ ንእሽተይ እንታይ ሽሙ እንተኾነን፣ ድሌትን ህልኽ ከዓ ጽቡቕ እዩ። ኣብ ጎንኻ ዘሎ ዝገበራ ክትገብር ኢልካ ምግባርሲ ንሰናይ ተግባር ክሳዕ ዝኾነ፣ ንዕቤት ክሳዕ ዝኾነ ክትገብሮ ክትክእል ኣለካ። ስለዚ እዚ እዩ እቲ ከምኡ ዘብለና ነይሩ። ብድሕሪኡ እቲ ብረት ቀይርናዮ፣ ቦታ ቀይር ኣቢልናሉ፣ ብድሕሪኡ ጽቡቕ ኬድና ማለት እዩ። ስለዚ ስሕቕ እየ ኣነ ዮናስ ሓወይ። ጽቡቕ ሳራ ተስፋሚካኤል ጓል ኮረኔል፣ ተጋዳላይ ህዝባዊ ግንባር፣ ኣብ ኣፍ ሞት፣ ኣብ ኣፍ መስዋእቲ እናሃለወ ሰሓቕን ፍሽኽታን ዘይፍለዮ ተጋዳላይ እዩ ነይሩ ኢልክና። ኣዝዩ ተንካፊ ነጥቢ እዩ። ክቡራትን ክቡራንን ሰማዕትና፣ ትከታተልዋ ዘለኹም ሳራ ተስፋሚካኤል ጓል ኮረኔል፣ ኣዛዚት መድፍዕ እውን ዝነበረት፣ ካብ 88 ክሳብ እቲ ዛዛሚ ኲናት ክሳብ ናጽነት ማለት እዩ። ናባኻ ክምለስ ጓል ኮረኔል፣ ኣብ ደንከል ክንከይድ ኢና ሕጂ። ኣብ ውግእ ደንከል ሓንቲ ካብቶም ዝተሳተፍኪ ራሻሽኪ ሒዝኪ ኢኺ ሽዑ። 122 ነይርኪ ዋላ መድፍዕ ኢኺ? 122 ነይርኪ። ኣብቲ እዋን እቲ በዓል ቤሉል ክንሪኦ እንከለና፣ ኩሉ ብሓፈሻ ደንከል ብረስኒ፣ ብዋዒ፣ ፈታኒ ዝነበረ ቦታ እዩ። እሞ ድማ፣ እቲ እዋን ከዓ ሓደ ፍልይ ዝበለ ናይ ጻምእ እዋን እዩ ነይሩ። 19ኛ፣ መበል 22 ክፍለ ጦራት ናይ ጸላኢ ኣዝዩ ምኩሕ ዝነበረ ሰራዊት ኣንጻርኩም ምስቲ ዋሕድኹም ምስቲ ኩለንትናኹም ገጥም ነይሩ። ኣብዚ እዋን ዝነበረ ካብ ዓይኒ ህልናኺ ዘይሃሱ ፍጻሜታት ናይ ታሪኽ እንታይ ትዝክርና ብፍሉይ ካብኡ ናብኡ? እወ፣ እቲ ኲናት ጽንኩር ነይሩ፣ ከቢድ ነይሩ። ምኽንያቱ እቲ ጸላኢ ናይ ጻዕረ ሞት ኲናት ዘካይደሉ ነበረ፣ ንሕና ኸዓ ዛዛሚ ኲናት ነካይደሉ ዝነበርና ስለ ዝኾነ፣ ኣብ ኩሉ ግንባራት ሙሉእ ሃገር ማለት እዩ ዝነበረ ግንባራት ኩሉ ጽንኩር ነይሩ። ብፍላይ ንሕና ተበጊስና ክንከይድ ከለና፣ ቁሩብ ሽግር ነይሩና፣ ናይ ጥሜት ሽግር ነይሩና፣ ዓካት ማይ ኣሊኽና ንበልዓሉ ግዜ ነይሩ። ሕሉፍ ሓሊፉ ኣብ ቤሉልሲ ወከልቲ ውፂናስ ካርታ ንፃወት። ካርታ ዝሰዓረት ኣሃዱ ነታ ሓንቲ መስርዕ ነታ ዝተሳዕረት ዓካት ቀጥቂጣ ማይ ኣሊኻ ትቕርበላ። እንታይ እዩ እዚ ሕጂ? በቲ ሓደ ጎን ምዝንጋዕ እዩ። ነቲ ተጋዳላይ ካብ ጥሜት፣ ካብ ገለ፣ ካብ ገለ ተዘናግዖ ኣለኻ። ዓካት እውን ርእሱ መግቢ እዩ። ዓካትን ጸባ ሳልሳይ ዓለም እቲ ዝለዓለ መግቢ ኢለ ኣነ ዝኣምነሉ እየ። ናይ ጥዕና መግቢ እዩ። ምክንያቱ ኣኺድና እዩ። ካብ ባጽዕ ተበጊሱ ግረሲኒ ክመጸካ፣ ባኒ ክመጸካ፣ ኮረሾ ክመጸካ ሰቢቡ እዩ ዝመጽእ፣ ናይ ባሕሪ ራህዲ ስለ ዘለዎ። እሱ መጺኡ ኣሊኽካ ክትበልዖ ክፍት ኣቢልካዮ እውን፣ ከምዚ ዝፈተከ ስለ ዝነበረ፣ ዋላ ሓርጭ እውን ክትመጽእ እንተኾይና ካብኡ ብባሕሪ ገይራ ቁሩብ ክብደት ነይርዎ። እቲ ብኡ ዝነበረ ህዝቢ ኸኣ ናይ ሓርጭ ባህሊ የብሉን። ከምዚ ናይ ከበሳ ኮዲርካ እንጀራ ተምጽእ፣ ሃንዛ ተምጽእ ገለ ኣይኮነን። ናይ ባሕሪ ሰብ እዩ። ዓሳ እዩ ከምጻልካ ዝኽእል እምበር፣ እንጀራ ከምጻልካ ኣይክእልን እዩ። ከምዚ ናይ ከበሳ ባህሪ ኣይኮነን ዘለዎ፣ ናይ ደንከል ማለት እየ። ስለዚ ኩላ እታ ውድብ ዝገበረታ ካብ ናታ እያ፣ ካብ ሓይላ። ሕጂ ህዝቢ እንጀራ ኣብዚ ከበሳና ነዊሕ ግዜ ስለ ዝገበረት ውድብ፣ እቲ ህዝቢ እውን ለሚድዎ ስለ ዝኾነ፣ ኣብ ሓደ ቦታ ተጋደልቲ ኣትዮም እንድሕር ተባሂሉ እንጀራ ገለ መልታት ገለገለ ሒዙ እዩ እቲ ሰብ ዝኸይድ። ኣብኡ ግን ከምኡ የለን፣ በረኻ እዩ፣ ምድረ በዳ እዩ። ህዝቢ እውን ኣይለመደናን። እንደ ኣነ ክንመጽእ ይጽበ ድዩ ነይሩ፣ ይጽበ እዩ ከማን እቲ ህዝቢ ኣይርዳእካን እዩ ክትሪኦ ከለኻ። ሓደ ሓደ ግዜ እውን ማይ ንስእን ይቕበር፣ እቲ ማይ ኣይትረኽቦን ኢኻ። በዓል ኣፋምቦ ምስ በጻሕና፣ ኣብ ገለ ገለ ቦታታት ሽንቲ ኣቢልና። ሽንቲ ኣቢልና ኣይተረድኣና። ነፍሲ ወከፍ ሰብ ሕጂ ሽንቲ ኣቢዎ ቀጭቀጭ ይብሎ፣ ገለ መለታት ገለ ገለ ከምዚ ሕፍረት ተሰሚዕዎ ናይ በይኑ መሲላቶ ስቕ ብል፣ ኣነ ስቕ ብል፣ ንሱ ስቕ ብል፣ ንሱ ስቕ ብል። ግን ዘይተፈልጠ እምበር ናይ ኩሉ እቲ ኣሃዱ ጸገም እዩ ነይሩ። ናይቲ ክሊማ ጸገም እዩ ነይሩ። ናይ ማይ ጸገም እዩ ነይሩ። ስለዚ እዚ እቲ ተጋዳላይ ግን ኣብ ውልቁ ተጻዊርዎ ከይዱ ነይሩ። ደሓር ብገለ በጫቕ ምስ በለ ኣነስ ከምኡ እንደ ኣነስ ኣሃዱ ምሉእ ኮይኑ። ሽዑ እንተተሓተተ ጸገም ናይቲ ክሊማ ወይ ከዓ ናይቲ ማይ ኮይኑ ማለት እዩ። ስለዚ ከምዚ ዓይነት ጸገማት እውን ነይሩ እዩ። ንሕና ከም ደቂ ኣንስትዮ እውን ነይርና። እቲ ካምሲን ኣይርዳእካን እዩ። እዚ ክዳንካ ተነፊኹ ኣውፅእ ተቢልካዮ ክዳንካ ኩሉ ዝነብስኻ ፊኖ መስል ሓመድ እዩ ዝጸንሓካ። እሱ ልሙድ ዋላ ሓንቲ ክትገብሮ ኣይትኽእልን ኢኻ። በዚ ሕጂ ክትሪኦ ከለኻ ከም ደቂ ኣንስትዮ ክትሪኦ ከለኻ ምጽሬት ርኢኻ ግን፣ ሃሳይ እውን ክኸውን ይኽእል ነይሩ እዩ። ብዓብዪ ዝብለካ ድሌት ስለ ዝነበረ ግን እቲ ሕማም እውን የለን። ኣይሓመምናን። ስለዚ እዚ ነይሩ እዩ። ኣብቲ ናይ መወዳእታ ኩነታት እውን ዳርጋ እቲ ተጋዳላይ፣ ኣብቲ ኲናት ናይ መወዳእታ ነይሩ፣ ረዳት ዝመጸ የለን። ዝሓለፈ ገሊጾሞ ኣለዉ። ኣብ ብዙሕ ኢንተርቪው ሰሚዐ ኣለኹ። ማካይን መብራህቲ ብርሄን ወጻ። እቲ ውድብ ዘሕለፎ እየ ዝዛረብ ዘለኹ። እቲ ዕላማ ዘብለኒ ዘሎ ብቐንዱ ማካይን መብራህቲ ብርሄን ይወጻ ካብቲ ግንባር። ስለምንታይ እዩ? መብራህቲ ጥፊኤን ይወጻ። ጸላእ እንዳረኣየን ድምጺ ክመጻ ከለዋ መብራህቲ የርእያ። ስለምንታይ? ጸላእ ቁሩብ መብራህቲ ክርኢ ከም ዘለዎ ትገብር፣ ረዳት መጺኡ ክብል ምእንቲ። ራዕዲ ንምፍጣር እዩ። መናውራ እዩ። ረዳት መጺእዎም ኣሎ ሎሚ ለይቲ ክብል ምእንቲ ከምኡ ገይረን። ሕጂ እዚ ሜላ ማዕረ ክንድዚ እዩ እቲ ሜላ ዝኸይድ ነይሩ። ተጋዳላይ ከዓ ሕልና ነይርዎ፣ ሓቦ ነይርዎ፣ ጥሜት ኣይስምዖን እዩ ነይሩ። ምኽንያቱ ኣብ በዓል ግንባር ደቀምሓረ ከቢድ ኲናት ይካየድ ነይሩ። ኣብ ኩሉ ግንባራት እንታይ ኢኻ እሞ ክትጽበ? እቲ ውድብ ከ እንታይ እዩ ክገብረካ እሞ? ስለዚ እታ ዘለኻያ ስንኻ ነኺስካ ዕላማኻ ክትወቅዕ ክትክእል ኣለካ ጥራሕ እዩ እቲ ዕላማ። ካብ ግንባር ደቀምሓረ ድዩ መጢጡ ከምጻልካ፣ ካብ ግንባር ጊንዳዕ ድዩ መጢጡ ከምጻልካ ክትሪኦ ከለኻ ብሓፈሻ እስኻ ኣብታ ዘለኻያ ስንኻ ነኺስካ ክትዋጋእ ኣለካ። ከምዛ ናይ ዑመር ሙኽታር ትዋጋእ ኣለካ። ስለዚ እዚ ሒዙ እዩ እቲ ተጋዳላይ ነዚ ናይ ደንከል ኲናት ሓሊፍዎ። ብዙሕ ብዙሕ ታሪኽ እዩ ተሰሪሑ። እቶም ሰራሕቲ ታሪኽ ብህይወት ዘለውን ዘየለውን ስለ ዘለዉ ባዕሎም ክገልጽዎ እዮም። ግን ብዙሕ ታሪኽ እዩ ተሰሪሑ። ብዓብዩ ግን ስኑ ነኺሱ ንዕላማ ተዋጊኡ ተጋዳላይ። እሱ እዩ ናይ ደንከል። ኣዝዩ ዝገርም ፍጻሜ ታሪኽ እዩ። ሳራ ተስፋሚካኤል ጓል ኮሎኔል፣ ነዛ ኩርናዕ ናይ ታሪኽ ብኩርናዕ ጓል ኣንስተይቲ ተጋዳሊት ስለ ንምውሳድ ዘለና፣ ካብቲ ኩሉ ዝጠቐስክዮ፣ ዓንተይ እውን ሶፍያ ትጠቕሲ ነርኪ፣ ኣብ መድፋዓጂ ወይ ድማ ብሓፈሻ ኣብቲ ከቢድ ብረት ከለዋ ዝተሰውኣ ደቂ ኣንስትዮና በዓል መን ክትጠቕስልና ትኽእሊ፣ ክትዝክሪ ተኽኢልኪ? ብዙሓት እየን። ንውክልና ከም ዝበልኩኻ ሶፍያ ተሰዊኣ፣ መርየም ትበሃል ነይራ እውን ሽዑ ተሰዊኣትና። ኣብ ካልእ ባይታታት ዝተሰውኣ እውን ብዙሓት እየን። ክንደይ ክብለን እየ እሞ ስዉእ ክትገልጽ ከቢድ እዩ። ክስቶን ክስቶን ክትብል ክትፈላለ እውን ከቢድ ስለ ዝኾነ ብዙሓት ደቂ ኣንስትዮ ተሰዊኤናና ብመጠኑ። ብዙሕ እዩ ዘጓንፈካ። ስለዚ እንተዘይጠቐስክወን ይሓይሽ። ብድብድቡ ክገድፈን። ብድብድቡ ንዓይ ከዓ ክገድፈን ደልየ። ኣነ ብዘለኹ ንሰን ሓሊፈን ኣለዋ። ስኑዳት ስለ ዝኾና ከዓ ኣነ ሓንትን ሓንትን ኢለ ተጠቐስክወን ከም ስምዒት ደስ ኣይብለንን ንዓይ። እምበር ብዙሓት ተሰዊኦም። ናተን መስዋእቲ እዩ ከዓ ኣብዚ ሕጂ በፂሕናዮ ዘለና ደረጃ በፂሕና ዘለና። ስለዚ ሞጎስ ይኹነን እየ ድብል ብድብድቡ። ጽቡቕ ሳራ። ህዝባዊ ግንባር ኣብቲ ግዜ ቃልሲ ሓደ ካብ ዝኮስኮሶ ባህሊ ተጋዳላይ ህዝባዊ ግንባር ወዲ ጓሉ ክንዲ ኣብ ግንባር ኮይኑ ጥራሕ ዝፋጠጥ ጎኒ ጎኒ ዝኸይድ ቀመማት ናይቲ ህይወት፣ ቀመማት ናይቲ ህይወት ኢልና ንጠቕሶ ንኣብነት ከም ባህሊ ነይሩ፣ ምዝንጋዕ ነይሩ፣ ስፖርታዊ ንጥፈታት ነይሩ። እቲ ዝገርም ነጥቢ እዩ። እሞ ኣብ ጽንኩር ግንባር እናሃለኻስ ትጻወት፣ ትዘናጋዕ፣ ትዕልል፣ ትጫረቕ፣ ትሰቲ፣ ድሙ ድሙ ገለመለ። ጓል ኮሎኔል ናባኺ ክመጽእ ሕጂ። ንስኺ ከም ዝሰማዕኽዎ ኣረጋገጽኮን ግን ተጻዋቲት ኩዕሶ እግሪ ነይርኪ ይበሃል። ሓያል ተጻዋቲት፣ ወኒ ዝነበረኪ ተጻዋቲት እውን ነይርኪ ይበሃል። ከመይ እዩ ዝኽውነት እዚ? ተጻዋቲት ኩዕሶ ነይረ። ተጻዋቲት እየ። ሓያለ ይበሃለኒ፣ ግን ተጻዋቲት ኩዕሶ ነይረ። ናይ ብርጌድ፣ ናይ ክፍለ ሰራዊት ሓሊፉ እውን ናይ ግንባር ተጻዋቲት ነይረ። ካብተን ተጻወትቲ ናይ ግንባር እየ ነይረ። ቮሊቦል እጻወት፣ ኣብ ዝላ እውን ክሳዕ ሜትሮን 32 33 ዝዘለልኩሉ ግዜ ኣሎ። ናይ ኣየር ማለት እዩ፣ ናይ ላዕሊ። ይጻወት እየ ኩዕሶ፣ ክሳዕ ናጽነት ተጻዊተ እየ። ሕጂ እውን ኣባል ሃገራዊ ፈደረሽን እየ። ኣለኻ ሕጂ እውን? ሕጂ እውን ኩዕሶ ፈቱ እየ። ስቲል ክሳብ ሕጂ? ነጥፍ እየ፣ ኣብቲ ስፖርታዊ ንጥፈታት ኣይገድፎምን እየ። ግን ተጻዋቲት ኩዕሶ ካብ ገዛይ ጀሚሩ ተጻዋቲት ኩዕሶ እየ። ጽቡቕ። ኣንተ ወይ እውን እንታይ ኢልክኒ እንዳመጻና ከሎ ናብዚ ስቱድዮ ቅድሚ ቀረጻ ማለት እዩ። ሕጂስ ኣሪግና ኢና ኢልክኒ። መልሓስኪ ኣሪጉ እምበር ገጽክስ መንእሰይነት እዩ ዘድምጽ ዘሎ ኢለኪ። ክሳብ ሕጂ እውን ኣብቲ ጭብጣዊ ሓቂ ንምዝራብ ገጽኪ እውን ከምዚ ንፍቕሪ ዓዳሚ እዩ። ናብቲ ቃልሲ ክመልሰኪ ሕጂ ናብቲ ቃልሲ መለሳ እውን ክኾነልና ምስ ዝደረቕ ዕላልና መኣስ ኢኺ ናብ ዝምድናን ቁም ነገርን ኣቲኺ? ድሕሪ ናጽነት ድዩ ዋላ ኣብቲ ግዜ ሓርነት፣ ኣብቲ ግዜ ቃልሲ? እዋእ። ኣብ ዝምድና ዳርጋ ኣብ ዳሕራይ እየ። ኣብ 85 ገጸ እየ ዝምድና ገይረ። ሽዑ ኣብዚ ሕጂ እዋን ሽዑ ዝተጠርየ፣ ሽዑ ዝተቆጸረ ዝምድና ናብ ፍቕርን ሓዳርን በጺሑ ኣደ ክንደይ ኣይበጽሐን፣ ኣይበጽሐን። ኣይበጽሐን። ኣጋጣሚ ተፈላሊና። ኦኬ፣ መኣስ ማለት? ካብ ናጽነት መጺና፣ ኣብ ናጽነት 93 ተፈላሊና። ውላድ ኣይትረፍኩም? ውላድ ኣይትረፍናን። ብድሕሪኡ ተዛሚደ፣ በዓል ቤተይ ስዉእ እዩ። ሓደ ወዲ ወሊደ፣ ኣመርዕዮ፣ ክልተ ወሊዱለይ ኣሎ። ኣባል 25 ዙርያ እዩ ኸዓ። ኣብዚ ደረጃ በጺሐ ዕውቲ እየ። ደቂ ደቀይ ርእየ። ሓደን ክንዲ ኩሉን ኣለኪ። እወ፣ ኣለኒ፣ ኣለኒ። ጽቡቕ። በዚ ኣጋጣሚ እንታይ እዩ እቲ ሕጂ ጽንኩርነት ሓንቲ ነገር ክነግረካ ደልየ፣ ተመክሮ እውን ነዞም መጻኢ ወለዶ ክትከውን ትኽእል እያ። ኣነ ካብ ስድራይ ራብዓይ ርእሰይ እየ ተሰሊፈ። ክልተ ደቂ ኣንስትዮ፣ ክልተ ደቂ ተባዕትዮ። ኣጋጣሚ ኣብ ናጽነት ክንኣቱ ከለና፣ ተራ መስዋእቲ ክዛረብ ስለ ዝደለኹ እየ፣ ሰለስቲኦም ኣሕዋተይ ስዉኣት እዮም ነይሮም። ሰለስቲኦም ተሰዊኦም ንበይነይ፣ ኣነ እውን ካብቶም ደንጉዮም ዝኣተዉ እየ ነይረ። ድሕሪኡ እውን ሓደ ኣባል ሃገራዊ ኣገልግሎት ራብዓይ ተሰዊኡ እዩ። ስለዚ እዚ ከምዚ ዓይነት ንዓይ የሐጉሰኒ እዩ። ስለምንታይ የሐጉሰኒ? ኣብ ዕላማ ዝተሰውአ ሰብ ኩሉ ግዜ የሐጉሰካ እዩ። ኩሉ ስድራ ቤታት ዝኸፈሎ መስዋእቲ እዩ። ስለዚ ሓደ ሓደ ግዜ ሲ ንሕና ከምዚ እንዲና ዝብሉ ኣለዉ። ስዉእ ንዕላማ እዩ ተሰዊኡ። ኣነ ሓለፋ ናይዞም ኩሎም ዝተሰውኡ ስድራይ ሓለፋ ክደሊ ይብለይን። ንዕላማ እዩ ተሰዊኡ ሰብ። ኣነ እውን ስቲል ሕጂ መስዋእቲ ተሎ ንዕላማ እየ ዝስዋእ። ስለዚ እቲ ኣጋጣሚ ሲ መስዋእቲ ናይ ኣሕዋተይ እውን ንዓይ ሓይሊ ነይርዎ እዩ ክብል እየ። እቲ ዳሕረዋይ እኳ ዳሕረዋይ እንድዩ። እቶም ሰለስተ ኣሕዋተይ ግን ኣብ ሜዳ ከለኹ መስዋእቶም እፈልጥ ስለ ዝነበርኩ፣ ንዓይ እውን ሓይሊ ኮይኑኒ እዩ። እንታይ እዩ? እሶም እኳ ተኸፊሎም ዘለዉ ኣነ እውን ክስዋእ ከም ዘለኒ እየ ተማሂረ። ዋላ እቲ ሓደ ካብ ትብዓት ዝገበረለይ ከማን መስዋእቲ ናይ ኣሕዋተይ ናይ ብጾተይ ጥራሕ ዘይኮነስ ናይቶም ኣባላት ስድራይ መስዋእቲ እውን ተራ ነይርዎ እዩ። እንታይ እዩ? ወጺኻስ ክትስዋእ ከም ዘለካ ጥራሕ እየ ዝፈልጥ ነይረ። ክትኣቱ ከም ዘለካ ናጽነት ከኣ ኣይፈልጥን እየ። ግን እንድሕር ወጺኻስ መስዋእቲ ኣለካ ኢልካ ክትስዋእ ምዃንካ ኢኻ ትፈልጥ። ስለዚ ሕጂ እውን ዝኾነ ሰብ እንድሕር ኣብ ሓደ ዕላማ ከይዱ መስዋእትነት ክኸፍለላ ኣለዎ። ነታ ሒዝዋ ዘሎ ትምህርቲ ትኹን፣ ውግእ ትኹን፣ ካልእ ትኹን፣ ካልእ ማእቶት ትኹን፣ ካልእ ትኹን፣ ነታ ሒዝዋ ዘለዋ ዕላማ መስዋእቲ ክኸፍለላ ኣለዎ ጥራሕ እየ ድብል። እዚ ከዓ ሓይሊ እዩ ድበካ። ስለዚ እዚኣ ካብ ተመክሮ ክገልፀልካ ኢለ እየ። መስዋእቲ ናይ ብፆትናን ናይ ስድራ ቤትካን እውን ሓይሊ ኣለዎ፣ ሓይሊ ኣለዎ። ክትተብዕ፣ ክትደፍር፣ ኣሰሮም ክትክተል ይሕግዘካ እዩ። ስለዚ እዚ እውን ነይሩኒ እዩ። ካብቲ ሓደ ሓቦ ዘግብረኒ ዝነበረ፣ ኣነ እውን ነቲ ንሳቶም ዝሓለፍሉ ዕላማ ክበፅሖ ኣለኒ ክሳዕ ግዜ መስዋእቲ ዝብል ሓቦ እውን ነይሩኒ እዩ። ጽቡቕ ጓል ኮረኔል። ታሪኽ ኤርትራ ታሪኽ በኹርን ሕሳስ ልደን እዩ ኣብ ትሕቲ ዝኾነ ይኹን ኩነት ኢልክና። ዝገርም ነጥብታት እዩ ድማ ምስዚ ድሒርኪ ዘምጸኸዮ ሓሳባት እውን ንውሽጠ ውሽጢ ዝውሽጥ ታሪኽ ኤርትራ ማዕረ ክንደይ ከም ዝተናኸፍ እውን ንእግረ መንገድኺ ኣውኪእኽልና ኣለኺ። ሕጂ ናበይ ክመልሰኪ? ንስኺ ሳራ እውን ንባዕልኺ 78 ሒዝኪ ናብቲ ቃልሲ ሓርነት ተሳቲፍኪ። ድሕሪ ዝተናውሐ ቃልሲ ኣብ ጉንበት 24 1991 ናጽነት ምስ ተጓናጸፈ ህዝቢ ኤርትራ ሃንቀውታ ዘመናት እውን ዝተጋህደ ልክዕ ጓል ኮረኔል ኣበይ ኮንኪ ናጽነት ተበሲርክያ? ኣበይ ቦታ ነይርኪ ብልክዕ? እቲ መጀመርያ ኣስመራ ክትተሓዝ ከላ ቤሉል ነርና። ኣጋጣሚ ኮይኑ መጀመርያ ኣብ ኣኼባ ከለና ተኹሲ ነይሩ ብግንባር። እንታይ ኮይኑ ደኣ ተኹሲ ገይሮም ገለገለ ኢልና ንሕና ድሒርና ስለ ንተክል መድፍዕ ማለት እዩ። ደቀምሓረ ተታሒዛ ትብል ብስራት ትመጸና። ኣይቀጸልናዮን እቲ ኣኼባ። ሽዑ መጺኦም ሓለፍትና ብረት ኣልዕልዎ ንቕድሚት እተዉ ኢሎምና። ሕጂ መድፍዕ ኣብ ውሽጢ ክኣቱስ ተራእዩ እውን ኣይፈልጥን እዩ። ንዓና ናይ መጀመርያ ተመክሮ እዩ። ኩልና ምስቲ ማዕረ ታንክን ረሻሽን ኣቲና። ትኸልዎ ተባሂልና ተኺልና ኣብቲ እግሪ ድፋዕ ማለት እዩ። ሙሉእ ለይቲ ክንጽበ ትኽል ሓዲርና። ወጋሕታ ተልና ኣስመራ ተታሒዛ ተባሂላ። ኣስመራ ተታሒዛ እንታይ ጉድ እዩ ገለ ጥራሕ ኢልና ብሬድዮ ኢና ንሰምዖ። ድሕሪኡ በል ተጸበ ተበልካ ተኹሲ ነበረን ሸውዓተ ቡምባ ድየ ገለ ተኩሰ ሽዑ ለይቲ ከማን ኣነ ንሽሙ እዩ እምበር ሰራዊት ሃዲሙ እዩ። ድሕሪኡ ዓሰብ ኣቲና ናጽነት ተበሲርና ማለት እዩ። ሙሉእ ናጽነት ኮይኑ ዓሰብ ድሕሪ ኣስመራ ስለ ተታሕዘት እታ ሙሉእ ናጽነትስ ብኣና እያ ተዛዚማ እንተበልኩስ ዝጋነን ኣይኮነን። ኣብ ዓሰብ መወዳእታ ስለ ዝኣተና ነዛ ዓሰብ ነይረ ማለት እዩ። ሃንቀውታ ዘመናት እዩ ተጋሂዱ ሽዑ። ተካሂዱ። ከመይ ነይሩ እቲ ሓጎስ? እስከ ናብቲ ሓጎስ ምለስና፣ ኣብ ዓሰብ ዝነበረ ፍጻመ ሓጎስ። ክገልጾ ኣይክእልን እየ። ብጣዕሚ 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 ሰብ ዝሕዞን ዝጭብጦን እዩ ጠፊእዎ። መጀመርያ ሃዲሙ ነይሩ ቁሩብ። ደሓር ግን ተጋደልቲ ኣይኣመነን እውን ክኸውን ይኽእል እዩ። ምኽንያቱ ቁሩብ ዓሰብ ፍልይ ዝበለ ባህሪ እዩ ዘለዎ። መዚ ከበሳ ኢና ነወዳድሮ ዘለኹ ኣነ። ከበሳ ልምዲ ናይ ተጋደልቲ ኣለዎ። ዓሰብ ግን ልምዲ ናይ ተጋደልቲ ይብሉን። ምናልባት ስድርኡ ዝተጋደልዎ ገለገለ ክህሉ ይኽእል እዩ። ከም ባህሊ ግን ከምዚ በዓል ወክዛግር ኣይትበል፣ እዚ በዓል ደቀምሓረ ሓርነት ርኢ ነበረ፣ ከም በዓል ከረን፣ ከም በዓል ዝኸበሳታት ንኸዶ ዝነበርና ግን ኣይኮነን እቲ ከባቢ። ብዝኾነ መብዛሕትኡ እውን ዳርጋ ፍርቁ እውን ኣምሓራ፣ ወሎ፣ ገለመለታት ገለ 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 ዘለዎ እዩ ጸኒሕና። ንሕና ምስ መጻና ግን ገሪምዎ እቲ ሰብ። ደሓር ካብቲ ዝሃደሞ ምስ ተመለሰ ግን እንደ ዳርጋ መዓልታዊ እቲ ህዝቢ ዝበጽሓና ነይሩ። መዓልታዊ። መምስ ትሕዝትኡ። መምስ ትሕዝትኡ መዓልታዊ። ኣባጊዕሲ ሕሉፍ ሓሊፉናስ ምእንቲ ከይንሓርደንስ ነጥፍአን ነይርና። እቲ ዝገርመካ እቲ ናጽነት ናይ ተጋዳላይሲ በጊዕስ ክትቁጥባ ኢኻ እዩ ዘለካና። ምእንቲ ስጋ ስለ ዝበዝሐ እዩ። ምእንቲ ከይንሓርደንስ ነጥፍአን። ኣይንርእየን ንፍንወን እሞ ዋላ ሰብ ወሲድወን ድዩ ወሲድወን ከማን ኣይንርእየን። ኣብኡ መዓት ሽሻይ ነይሩ። ብዝኾነ ኣዝዩ ክግለጽ ዘይክእል ሓጎስ እዩ ነይሩ። ብዓብዩ ግን ማዕረ ማዕሪኡ ዝስምዓካ ስምዒት ከኣ ኣሎ። ንዕላማ ስለ ዝኾነ ግን ትገብሮ የብልካን። ምኽንያቱ ትኣቱ ኢኻ፣ ናብ ስድራ ክትሕወስ ኢኻ፣ ናብ ሕብረተሰብ ክትሕወስ ኢኻ። ኣነስ ናጽነት ርእየ። እቶም ዝተረፉ ብጾትና ኸኣ እንታይ ስምዒት ክፈጥር እዩ እንዳበልካ ግን ሕቐይ ምባል እውን ኣይተርፈካን እያ። ብዝኾነ ግን ኩሉ ህዝቢ ተሓጒሱ ስለ ዝተቐበሎ ዋላ ሓንቲ ኣይተበለን። ዋላ ኣብ ስድራኻ ክትኣቱ ከለኻ እውን ኣሕዋትካ ከ ዝብል ሕቶ ከይመጸካ ትስምዓካ እዩ። ብዝኾነ ግን ስድራ ቤት ኣነ ኣጋጣሚ ዕድለኛ እየ። ድሕሪ ሽዱሽተ ሸውዓተ ወርሒ ናይ ናጽነት ካብ ዓሰብ ስለ ዝኣተኹ ናብ ስድራይ ዳርጋ ቀቢጻ እያ ጸኒሓትኒ ወላዲተይ ማለት እዩ። ቀቢጻ እያ ጸኒሓትኒ። ኣሕዋት ክኢላ እውን ኣይሓተተትንን። ሓንቲ ሳራ ዓሰብ ኣላ ጥራሕ እዮም ድብልዋ እምበር ናይ ካልእ ደሃይ ትሰምዕ ስለ ዘይነበረት ቀቢጻ እያ ጸኒሓትኒ። ኣይሓተተንን፣ ጭንቀተይ ከኣ ኣፍኲሳቶ ማለት እዩ። ብድሕሪኡ ግን ኣብ ምንጋር መስዋእቲ ዝገርመካ፣ ንሕና መስዋእቲ በዚ ሕምብርቲ እየ ተመዲበ ነይረ፣ ምምሕዳር እየ መፅየ ሽዑ 91 መስዋእቲ ከነርድእ ውዒልና እሞ በሉ ስድራይ ከዓ ተረዲኦም ስለ ዘለዉ እስኪ ክኸይድ ኢለዮ ነቲ ሓላፊ ምስ ከድኩስ ኣደይ ክትስሕቕ ጸኒሓትኒ። ከመይ? ተጸሊለ፣ ምሽ ኣለካ ተጸሊላ ድያ? መስዋእቲ ናይ ደቃ ተነጊራስ እንታይ ኮይና ደኣ ኣላ? ከምዘን ክስታይ ደይ ትኸውን ገለ ኢለስ ቁሩብ ስምዒኒ። ኣደ ከመይ ነይሩ? ኣብ ዓዲ ከይደን እየን ተነጊረን። ኣብ ዓዱ ስለ እተባህለ፣ ብዓዲ ስለ እተመዝገበ። ሳራ ጓለይ ኢላሃኒ፣ እወ። ኣነ ቀቢጸዮም እንዲ ኣሕዋትኪ፣ እታ ሓንቲ ዘሐጎሰትኒ ግን ኢላሃኒ። ሓወይ ኣብ ተጋድሎ ሓርነት፣ በኹሪ ሓወይ ኣብ ተጋድሎ ሓርነት እዩ ተሰዊኡ። ተሰዊኡሲ ኣርዲኦማ ነይሮም እዮም ተጋድሎ ሓርነት ነደይ። ህዝባዊ ግንባር ሰርቲፊኬት ሂብዋ። መስዋእቲ ተነጊሩ። እቲ ልዕሊ ኩሉ ዘሐጎሳ ነገርስ ተጋድሎ ሓርነት 70 ቅርሽን መርድእን ሰዲዶምለይ ኣብቲ እዋንቲ ተረዲኤ ናይ ወደይ። እቲ ዘሐብን ግን ምስ ኩሎም ስዉኣት ኣሕዋቱ ህዝባዊ ግንባር ነጊሩኒ። እዚኣ እያ ተሐጉሳ ነይራ። ኣነ እውን ገሪማሃኒ፣ ብጣዕሚ ሐጒሳሃኒ። እቲ ምሕጓሳስ ደበስ ኮይኑ። ቀደም ዝረስዓቶ ሓዘንስ ንዓኣ ምልክት ሓርበኝነት ኮይኑ ስለ ዝተሰምዓ እያ ተሓጒሳ። ስለዚ ብዙሕ ነገር እዩ ተኣምር ዝፍጸም ነይሩ። ኣነ እውን ብዙሕ ተሓጒሰ ሽዑ። ንዓኹም ምቕሊ ስለ ዝረኸበት። ንዓይ ምቕሊ ረኺባ ጥራሕ ደይኮነ፣ እቲ ቅድም ተጋድሎ ሓርነት ዘርድእዎ ሓወይስ ብወግዒ መስቶም ኩሎም ስዉኣት ከኣ ብመዝገብ ምስ መጸ ተሓጒሳ። ስለዚ እዚ እዩ ዘስሕቓ ነይሩ። ስለዚ እቲ መስዋእቲ ቅቡል ወሲድዎ እዩ እቲ ህዝብና። ቅቡል እዩ ወሲድዎ። ስቲል ህዝብና ጽኑዕ እዩ። በዚ ኣጋጣሚ ህዝቢ ኤርትራ መግለጺ ዘይብሉ ጽንዓት ዘለዎ ህዝቢ እዩ። ማዕረ ክልተ፣ ሰለስተ፣ ኣርባዕተ፣ ሓሙሽተ ደቁ፣ ሽዱሽተ ከፊሉስ፣ ጋና ስንቅን ሓቦን ኒሕን ነዚ ህልው ወለዶ፣ ነዚ ህልው ሓይሊ ህዝባዊ ሰራዊትን ምክልኻልን ዘስንቕ ዘሎ፣ ነቲ መንግስቲ ኣብ ዝኾነ ይኹን ቦታ ዘስንቕ ዘሎ እዚ ዓይነት ህዝቢ እዩ። ክንደይ ጎኑ ዝተሰልዐ ህዝቢ። ስለዚ ብጣዕሚ ሓያል ህዝቢ እዩ። ስለዚ ጽንዓት ናይ ህዝብና ንዓና እውን እቲ ሓይልና እዩ ማለት እየ። ምስኣ ግን ሳራ፣ ሓርነት ኣብ በይሉል ከም ተበሰርኪ፣ እቲ ኩሉ ሓጎስ ግን ኣብ ዓሰብ ኮይንኪ ከም ዘሕለፍኪ ምስ ኩሉ ሓፋሽ ህዝብና ትጠቕስልና ኣለኺ። እቲ ኣብ በይሉል ኮይኑ ዘትዕበኩም ዝነበረ ሓይሊ ጸላኢ ኣካኪ ዘራፍ እናበለ፣ ድሕሪ ዓወት ኮይኑ ጀነን ጀነን ምስ በለ ኣብ ጎላጉል ናይ በይሉል ይኹን ዋላ ኣብ ዓሰብ፣ እቲ ስምዒታት ከመይ ነይሩ? እቲ ዝገርመካሲ፣ ለይትስ ከይደን እየን ንሰን። ደሓር እዮም ሓለፍትና ነጊሮምና፣ እቲ ሰራዊትስ ይሃድም እዩ ደሎ፣ ሓለፍቱ ከኣ ሃዲሞም እዮም ዝብል ሓበሬታ መጺኡ። ያላ ብረት ኣልዕሉ፣ ምእንቲ ኤርፖርት ከይኣቱ፣ ህዝቢ ከየባሳብስ ንከተማ ቀድምዎ ተባሂልና ንሕና። ምኽንያቱ መካይን እየን ናህና። ንሕና ታንከኛ፣ ረሻሽ፣ እተን መካይን ዘለዋ ናህናሲ፣ መካይን ስለ ዝኾና ክንቅድሞም ንኽእል ኢና። ተማልኡና ብሉና ነይሮም ኣብቲ ጎልጎል። ንሶም? እቶም ኣምሓራ ክኸዱ ከለዉስ ተማልኡና። ንሕና ግን ኤርፖርት ክንዓጹ እሞ ኣብ ኤርፖርት ክዕገት፣ ሰራዊት ናብ ህዝቢ ኣትዩ ከይባሳበስ። ከምኡ ዝብል ክስታይ እዩ ነይሩና። ስለዚ ብጣዕሚ ፋሕፋሕ ናይ ሰራዊት ኢትዮጵያ ክግለጽ ዘይክእል እዩ፣ ጋሕሚጡ እዩ። ግን ተማልኡና ኢሎም ክትማልኦም ኣይትኽእልን ኢኻ። ክንደይ ሽሾ ሰራዊት ኢልካ ክትማላእ? ዕላማ ኣለካ፣ ናብቲ ዕላማኻ ኢኻ ትጎይ። ስእልካ ገርፈጥፈጥ የለን። ከድና ከኣኒ ኣብ ኤርፖርት ተኣኪቦም፣ ከምቲ ኩሉ ምሩኽ ከኣኒ እቲ ዝምልከቶ ኣካል ተረኪብዎም ማለት እዩ። ንሕና ግን ከም ሜካናይዝ ኣጋጣሚ ንሕና መድፍዕ ኢና ነርና። ኣብቲ ናይ ጸላኢ ገዲፍዎ ዝኸደ ሚሳይላት ነይሩ። ኣጋጣሚ ናብኡ ኢና ኣቲና ንሕና። ሚሳይላት ኣብኡ ጸኒሑና። ብጣዕሚ ዘገርም ሚሳይላት እዩ። ንሕና ተረኪብናዮ ኣብኡ ነርና። እቲ ካልእ ኣሃዱታት ከኣ ነናቱ ዓይነት ብረት ተረኪቡ ከኣ ኣብኡ ነይሩ። ንሕና ግን እቶም ኣብኡ ዝኣተና ነቲ ኣብኡ ዝጸንሐ ሚሳይል ኣብዚ እውን ትርእይዎ ኢኹም ሕጂ ተደጋጋሚ ንሕና ኢና ተረኪብናዮ። ሽዑ ኣፍልጦ ኣይነበረናን ናይቲ ሚሳይል። ክሳዕ ንዕኡ ዝፈልጡ ሰባት መጺኦም ዘብልዎ ግን ነቲ ሚሳይላት ንሕና ኣብኡ ኣቲና ተረኪብናዮ ማለት እዩ። ኣብቲ እዋንቲ። ኣብቲ እዋንቲ ንሱ ብምርካብና ዝተሰማዓና ሓጎስ ምስ ናጽነት ከኣ በዚ ገይረን እየን ከጥፍኣና ዝሓስባ ዝነበረ። ምኽንያቱ ሓደ ሓደ ግዜ ትኮሰና ነይሩ እዩ ካብ በዓል ዳህላክ። ሓደ ሓደ ግዜ ይትኮስ ነይሩ እዩ። ስለዚ እሱ ንፈልጥ ስለ ዝነበርና ኣብ ኢድና ምስ ሓዝናዮ ከኣ ዝበለጸ ክስታይ እዩ። ናጽነት እኳ መጺኡ እዩ፣ ግን ኣብ ኢድና እዚ እዩ ከም ዝገብረና ነይሩ፣ እዚ ከኣ ሒዝና ገለ ኢልካ ዝስምዓካ ሓጎስ ኣሎ። ማዕረ ማዕረ እቲ ናጽነትሲ እቲ ትውንኖ ኣጽዋር እውን የሐጉሰካ እዩ። 120 እዚ ቢኤም ዝተማረኸሉ፣ 130 ዝተማረኸሉ በፍዓበትሲ ገለ ዓይነት ስምዒት እዩ ነይሩ። ሜካናይዝ ገለ ዓይነት ስምዒት እዩ ነይሩ። ልክዕ ከምኡ እዩ ነይሩ። እዚ ኸኣ እቲ ሚሳይላት ምስ ተታሕዘት እውን ዋንነትና ኮይና ዓይነት እዩ። ብዓቢኡ ሃገር ዋንነትና ኮይና ኣላ። ናይ ብሓቂ ኣዝዩ ዝገርም እዩ ሳራ። ኣቐዲምኪ እንታይ ክትጠቕስልና ጸኒሕኪ? ኣብ ወፍሪ ደንከል ዝነበረ ተጋዳላይ ህዝባዊ ግንባር ኣዝዩ ሓያል ወኒ ዝነበሮ፣ መራሕቲ እውን ኣዝዩ ሓያል ወኒ ዝነበሮም ምንባሩ ብድብድቡ ገሊጽክልና። ሓደ ግን ክትጠቕስለይ ዝጽበያ ዝነበርኩ ዘይጠቐስክያ፣ ካብቶም ዝለዓሉ ኣዘዝትኹም ምሳኹም ዝነበረ፣ ንጸላኢ ደርግ፣ ወተሃደር ደርግ ካብ ኣብ ግንባር ክትዋግኦ ማይ ከተግድፎ ኣለካ። ዓምባኹ ሰራዊት ስለ ዝኾነ ማይ ጥራይ ከተግድፎ ብደንከል ዝብል ነበረ። ገረዝግሄር ዓንደማርያም ውጩ ኣዛዚኹም ኣይጠቐስክዮን እሞ፣ እስከ ምስቲ ኣብቲ እዝን ቁጽጽርን ዝነበረ ከ ቁሩብ ትንክፍ ኣብልና ኣብቲ እዋንቲ ዝነበረ ናይ ሓለፍትና። ሓለፍትና መወዳድርቲ ይብሎም። እቲ ዝለዓለ ሓይሊ ናይ ህዝባዊ ግንባር እኮ መሪሕነት እዩ። ስቲልና መሪሕነትና ሓያል እዩ። መራሕትና ዘርግት ተዝኾኑ እሞ ከዓ ዓወት ኣይተበልናን። ኣብ ሓደ ግዜ ስጋል ጥሮታ ሓንቲ ጥቕሲ ጠቒሳ ነይራ ኣብ ኢንተርቪው። ብቕድሚት ኮይኑ ንዓ ዝብል እምበር ብድሕሪት ኮይኑ ኪድ ድብል ሓላፊ ነበረናን ኢላ። እዚኣ እቲ ሓቂ እያ። ሓለፍትና ኣብ ግንባር ኮይኖም እዮም ዝሕብሩና። ኣነ ከም ሜካናይዝ ሓለፍተይ እቶም ሓበርቲ ኣብ ውሽጢ ኮይኖም እዮም ዝሕብሩ። ኣብ ውሽጢ ኮይኖም እዮም ዝሕብሩ እምበር ምሳይ ኮይኖም ኣይኮኑን ዝሕብሩ። ኣብቲ ዝበረኸ ታባ ወፂኦም እዮም ዝሕብሩ። ኣነ ኣብ ጎልጎል ከለኹስ ንሶም ኣብ ታባ ወፂኦም እዮም ዝሕብሩ። ስለዚ ውጩ ነይሩ እዩ ምሳና ሽዑ። ውጩ ነይሩ፣ ኣብቲ ደንከል ነይሩ፣ ኣብ ኩሉ ነይሩ ምሳና፣ ኣብ ኩሉ ነይሩ ምሳና። ናይ ውጩ ታሪኽ ብኣይ ዝግለጽ ዘይኮነሲ ኩሉ ሰብ ዝገለጾ ስለ ዝኾነ ሕጂ ግዜ ከይቅትለልካ ዮናስ ብዙሕ ታሪኽ እዩ። ከምኡ ብል ነይሩ እዩ። ከምዛ ናይ ዑመር ሙኽታር ኢኹም ትዋግኣ። ሕጂ ከምዚኣ የላን እንዳበለ እዩ ዝኸይድ። ስለዚ ሓለፍትና ናይ ውጩ ታሪኽ ኣነ ብዙሕ እንታይ ሽሙ ክገብሮ ኣይክእልን እየ። ውጩ ፍሉይ ሰብ እዩ። ሓለፍትና እውን ኣዝዮም ዝነኣዱ ሓለፍቲ እዮም ዘለዉና። ዕድመን ጥዕናን ይሃቦም እየ ዝብል። ካብ ፕረዚደንት ኢሳያስ ጀሚርካ ክሳዕ እዞም ዘለዉ ታሕተዎት ሓለፍቲ ተራ ናቶም እዩ ነዚ ኩሉ ብፅሒና። ስለዚ ሕጂ ኩልና ኣብ ዕብየት ንኸይድ ኣለና። ንሕና እኳ ዓቢና ንብል ዘለና፣ እቶም ሓለፍትና ዝነበሩ እውን ቅድሜና ዓብዮም ኣለዉ። እዚ ታሪኽ እዚ ከይጠፍእ፣ እዚ ታሪኽ እዚ ከየብል ኣውሪሶምና ክኸዱ፣ ንሕና እውን ነቶም ዘለዉ ክወልዱና ዕድመን ጥዕናን ይሃቦም እየ ድብል ኣነ። እምበር መሪሕነት ህዝባዊ ግንባር መግለፂ ይብሉን፣ መወዳድርቲ ይብሉን። ማይን ጨውን በሊዑ ኣብ እምኒ ቅጫ ሰንኪቱ ዝፀንሐና መሪሕነት ስለ ዝኾነ፣ ንሕና እኮ ካምቦድያ ክንዕለም ከለና እኮ ኣብ እምኒ ኢና ንስንክት ነርና። ኣርኪብናላ እኮ ኢና ዮናስ እዛ እምኒ። ዕንጨይቲ ክትወፍር ከለኻ ገሌኻ ቀፀላ እምኒ ሒዝካ ትመፅእ ትፀፍሕ ተብሎ ኣብኡ ትስንክት ትበልዕ። እዚ ኣርኪብናላ። እተን ድሕሬና ዝነበራ ካባና ንንየው ተመሓይሹ እዩ። ብዝኾነ ግን ኣብ እምኒ ሰንኪቱ ዘረከበና መሪሕነት እዩ ዘሎ። እምኒ ደኣ መጎጎ ክትከውን እሞ ኣበየናይ ዓለም እያ ተሓሲባ ትፈልጥ? ብርኩታ እያ ትኸውን እምበር ጠፍጢፍካ ቅጫ ከተሰንክት ገለ ኣየናይ እምኒ ዝኸውን ዓይነቱን ገለን ገለን ህዝባዊ ግንባር ጥራሕ እዩ ነይሩ። ስለዚ ተራ መሪሕነትና ቀሊል ኣይኮነን። ናይ ኩሎም መሪሕነት ህዝባዊ ግንባር ተራኦም ቀሊል ኣይኮነን ዮናስ። ተራ ናይዚኦም እዩ ክሳዕ ሕጂ ጠጠው ኣቢልና ዘሎ። እዚ እየ ዝኣምን ኣነ። ዝገርም እዩ ሳራ። እናጠቓለልና እውን ክንከይድ፣ ኩሉ ግዜ ኣብዚ ብፍላይ ናይ ውግእ ደንከል ካብ ቀደም ሒዙ ተጋዳላይ ህዝባዊ ግንባር ኣብቲ ቃልሲ ወዲ ጓል ኢሉ ዝፈሊ ውድብ ኣይነበረን፣ ብማዕረ ዝርኢ ዝነበረ ውድብ እዩ። ግን ካብኡ ናብኡ ዝረኣየካ ኣብቲ ናይ ደንከል ምስቲ ኣጻምእ ምዃኑ፣ ምስቲ ፍሉይ ቦታ ምዃኑ፣ ደቂ ኣንስትዮ ናብኡ ተሳቲፍክን እሞ ድማ ማይ ብዙሕ ኣይትረክብን። ኣጻምእ እዚ ቦታ ከምዚ ንብሎ ዘለና ከመይ ትጻወርኦ ነይርክን? በታ ኩርናዕ ናይ ደቂ ኣንስትዮ እውን ነዕልል ስለ ዘለና፣ ደቂ ኣንስትዮ ክንክንሲ ምስቲ ኣሎ ኩሉ ነገራት ከምቲ ባዮሎጂካል ክሳይ ከመይ ትጻወርኦ ነይርክን ንስኽን? ንታሪክ ክተርፍ። ከቢድ እዩ፣ ግን እንታይ እዩ ዘሎ ሕቶ መሲልካ? ኣፎም ገዲፎም ይህቡኻ እቶም ደቂ ተባዕትዮ። ኣብ ልክዕ ዝዛረብ ዘለኹ። ብራሾ እንድያ ደላትካ። ንሕና እኮ ሓቂ ዘረባ ምግናን ደይኮነ ሜካናይዝ ስለ ዝኾንና ማይ ንጽዕን ኢና። ከምተን ሓይልታት ኣይኮንናን ጸገምና። ማካይን ኣለዋና፣ ብረት ዝጽዕና፣ ቡምባ ዝጽዕና፣ ገለ ዝጽዕና፣ ዳርጋ ማይ ጽዒንካ ትኸይድ ኢኻ። ከምተን ሓይልታት ጸገም ኣየጓንፈናን እዩ ብዙሕ። ሓደ ሓደ ግዜ እንተጓኒፉካ እውን እቶም ዘለዉ ብጾት ንኣፎም ገዲፎም ንዓኻ እዮም ድህቡኻ ነታ ጽሬት። ብዝኾነ መገዲ ግን ንሕና ከም ሜካናይዝ ኩሉ ግዜ ንማኪና ማይ የድልየካ፣ ንገለ ማይ የድልየካ ስለ ዝኾነ ማይ ጽዒንና ንኸይድ ኢና። ስለዚ ብዙሕ ናይ ማይ ጸገማት ኣጓኒፉና እዩ ክበሃል፣ መጀመርያ ኣብቲ ሓይልታት ዝነበርናሉ ኣጋር ከቢድ ብረት ከለና እንተዘይኮይኑ፣ ኣብ ሜካናይዝ ምስ መጻና ብዙሕ ጸገም ናይ ማይ ኣጓኒፉና እሞ፣ ከምዚ ኢልና፣ ከምዚ ኣብ ሓይልታት ዘለዋ ብጾትና ዝገልጽኦ ታሪኽ፣ ሓደ ኣስደማሚ ታሪኽ ዝገልጽኦ ክትሪኦ ከለኻ፣ ዋእ፣ ምስኣተን ክትወዳደር ከለኻ፣ ሓደ ሓደ ግዜ እኮ ንሕናስ እምበር ዶ ተጋዲልና ንብለሉ ግዜ እውን እኮ ኣሎ። ምኽንያቱ ገሊአን ኣዝየን ጽንኩር ዝኾነ ከምኡ ኩነታት ዘሕለፋ ሓይልታት ኣለዋ። ንሕና ግን ኣጋጣሚ ኣብ ሜካናይዝ ስለ ዝነበርና። ስለዚ ከምዚ ነይሩ። ኣብ ደንከል ከኣ ኣዝዩ ጸገም ነይሩ እዩ። ደቂ ኣንስትዮና ሓይልታት የጓንፈን ነይሩ እዩ ጸገም። በዓል ኣብ ቤሉል ነይሩ፣ ኣብ በዓል ዝብለካ ኣብ ፋምቦ ዕዲ ገለ መታት ገለ ገለ። ካብቲ ዓድታት እውን እንዳኣተኣለኻ፣ እንዳኣተኣለኻ ትኸይድ ስለ ዝነበርካ፣ ኣብ ማእከል ዓዲ ኮንካ እንትሓልፍ። ኣሎ ንዕኡ ዘሕልፍ፣ ምክንያቱ እንድሕር ኣስተብሂልካሉ ሕጂ እውን እንተኸድካ፣ እቲ ጎቦታት ዘለዎ እዩ እቲ ውግእ ዝካየደሉ። ስለዚ ናብኡ ገጽካ ካብቲ ዓድታት ማዕረ ክንደይ ተፈንቲቱ ኣሎ ክትሪኦ ከለኻ ኣለዎ። ስለዚ ኣብኡ ክትሪኦ ከለኻ ኣዝዩ ጸገም የጓንፍ ነይሩ እዩ። ግን ከምታ ዝበልናያ ሓንሳብ ብራሾ ማቓላ፣ ብራሾ ተዘየላ እውን እታ ጸገም ተሰኪምካያ ጥራሕ ኢኻ ትኸይድ። ስረአን ቀዲደን ሞዴስ ዝገብራ ኣባላት እውን ነይረን። ነቲ ስረስ እንዳቆርመማ፣ እንዳቆርመማ፣ እቲ እንዳደርበያ ማይ ስለ ዘይነበረ፣ ነቲ እንዳደርበያ፣ ነቲ ሓንቲ ቁርጽ ኣቢለን ገብረኣ፣ ንዓኣ ድርብያ፣ እቲኣ ዳርጋ እታ ስረ ክሳዕ ዝውድኣ ኣብ ሓጻር ስረ ትቕየር ማለት እዩ። ከም ሞዴስ እየን ዝጥቀማላ። ግድን፣ እንድሕር ማይ ዘየለ፣ ንዓ እንዳቆረጻ፣ እንዳደርበያ ገብራ ጨርቂ እውን የለን። እዚ ከምዚ እዩ ነይሩ። ማዕረ ክንድዚ ዝኸደ ርዝነት ናይቲ ታሪኽ ምንባሩ ኢኺ ገሊጽክልና ጓል ኮሎኔል። ካብዚ ኩሉ ዝሓለፍክዮ ጉዕዞ ታሪኽ ኣብቲ ዝተናውሐ ቃልሲ፣ ካብኡ ናብኡ ካብ ዓይኒ ሕልናኺ ዘይሃስሱ ፍጻሜታት ናይ ታሪኽ እንታይ ትገልጽሉ ነዚ ሓድሽ ወለዶ? ኣብቲ ተመክሮ ብዙሕ ተመክሮ እዩ ዘሎ። ተደጋጋሚ ግለጽ ኣሎ እዩ። ተልእኾ እየ ከሕልፍ ዝደሊ ኣነ። ብፍላይ ከኣ ንደቂ ኣንስትዮ፣ ነዘን ሕጂ ዘለዋ ደቅና። እዚ ሕጂ ንሕና ንገልጾ ዘለናን ኣለዋ ብዙሓት ዘይገለጹ፣ ከም ዝበልኩኻ ዘይረኸብካየን ብዙሓት ብጾት እውን ስለ ዘለዋ ከማይ፣ ንሕናን ንሳተንን ብፍላይ ኣብ ኣሃዱ ከቢድ ብረት እየ ክዛረብ ኣነ። ኣብ ኣሃዱ ናይ ሓይልታት ፍሉጥ እዩ። ናይ ኣሃዱ ከቢድ ብረት ግን ስቲል ኣነ ኣዛዚት መድፍዕ ጓል ኣይረኣኹን ኣለኹ ወይ ኣዛዚት ረሻሽ ኣይረኣኹን ኣለኹ። ደቅና ኩለን ከኣ ነዚ ደረጃ እዚ ክበጽሕኦ ልዕሊኡ ክኸዳ ከኣ ደሊ ኣለኹ። ምኽንያቱ ማዕቢልና ኢና ሕጂ። ኣብቲ ገድሊ እኳ ከምኡ ዝነበርናስ ሕጂ ግዜ ቴክኖሎጂ ኮይኑ፣ ግዜ ኮምፒውተራት ኮይኑ፣ ብረት ብኮምፒውተር ዝምርሓሉ ግዜ፣ ግዜ ድሮናት ኢና ዘለና ሕጂ። ነዚ በጺሑ ዘሎ ደረጃ ንሕና መድፍዕ ኢና ወዲእና ዘለና። እሰን ከኣ ኣብቲ ዝለዓለ ድሮን ክበጽሓ፣ ንዕኡ ክመርሓ፣ ንዕኡ ከዋግኣ፣ ብድሮን ከዋግኣ ከኣ ደልየን ኣለኹ ኣነ። ስለዚ ሲ፣ ካብቲ ዝተሓተ ጀሚረን ክሳዕ እቲ ዝለዓለ ክንገብሮ ኣለና። ኣብ ዓለም ዘይተራእየ ህዝባዊ ግንባር ዝገበሮ ታሪኽ ክቕጽልኦ ክኽእል ኣለዎ። ኣብቲ ኣሃዱ ምህላወን ኣይተረፈንን ኣሎ። ግን ኣብ ክንዲ ሓሳብና ከም ደቂ ኣንስትዮ ጥራሕ ኣባላት ናይቲ ኣሃዱ ኢና ገለ ኢልካ ምኻድ ዘይኮነ፣ ሓለፍቲ ክንከውን ኢና፣ ክንመርሕ ኢና፣ ልዕሊኡ እውን ክንከይድ ኢና፣ ኣዘዝቲ ክንከውን ኢና፣ ልዕሊኡ እውን ክንከይድ ኢና፣ መሃርቲ ናይቲ ብረት። ጓል ኣንስተይቲ እኮ ተኳሲት ጥራሕ ኣይኮነትን ትኸውን። ተማሂራ እውን እኮ መምህር ክትከውን ትኽእል እያ። ሓደ ናይ ብረት ቤት ትምህርቲ እንድሕር ተኸፊቱ ኣብኡ መምህር ትኸውን። ግድን ኣይኮነን ብረት ክትኩስ። ሚሊታሪ ኣካዳሚ። የስ፣ መምህር ትኸውን። ምኽንያቱ ስለ ትፈልጦ እያ። እንድሕር ክትምህሮ ክኢላ ከዓኒ ክትትኩሶ ትኽእል እያ። እታ ሓንቲ ኣብ ናህና ተመክሮ ዝነበረት መድፍዕ እንድሕር ደኣኒ ክትትኩሶ ጥራሕ ኣይኮንካን፣ ክትፈልጦ እውን ኣለካ። ኣባላትካ ዝፈልጥዎ ልዕሊኦም ንስኻ ክትፈልጥ ክትክእል ኣለካ ክትመርሖም እንተኾይንካ። እንታይ ማለት እየ? ዝነዕቁኻ እውን የብሎም። እታ ሓንቲ ከም ዕላማ ረሲዐያ ከማን ኣንተወይ ዘይገለጽክዋ፣ መድፍዕ ክትሕዝ ከለኻ ቅድም ክትፈልጦ ኣለካ፣ ክትትኩሶ ኣለካ። ንስኻ እንድሕር ደኣ እንዳተኮስካ ከለኻ ሓደ፣ ንኣብነት ሓደ መርፍእ እንድሕር ኣባላሽ ወይ ዝኾነ ነገር ተባላሽሲ፣ እንታይ ደኣ ኮይኑ ኢልካ ጠጠው ክትብል የብልካን። ኣበራ ክትፈልጣ ኣለካ። ኣበራ ፈሊጥካ ከኣ እዚኣ እያ ኣበራ፣ እዚኣ ከምዚኣ ትግበር ኢልካ ከኣ ነቶም ኣባላትካ እውን ክትምህሮም ክትክእል ኣለካ። እታ ማይኖር ነገር፣ እታ ዓብዪ እኳ ተዘይኮነስ፣ እታ ንእሽተይ ነገርሲ ክትምህሮም ክትክእል ኣለካ። እዚ ምስ ገበርካ ኢኻ ሓላፊ ክትከውን ትኽእል። ሓላፍነትካ ምስ ፈለጥካ። በየን ደኣልካ ሓላፊ ማለት እኮ ቁሩብ ሕልፍ ዝበለ ነገር ማለት እዩ። ነቶም ኣባላት ከኣ ቁሩብ ሕልፍ ክትብሎም እንተኾይንካ ብኩሉ ነገር ከተሓልፎም ኣለካ። ብስልጣን ኣይኮነን። በቲ ተመክሮ ሓሊፍካ ግን ነቶም ኣባላት ኣብነት ክትኮኖም ኣለካ። ቧእ፣ እዚኣ ደኣ ትተኩሶ እምበር ክብሉኻ ክኽእሉ ኣለዎም፣ እዚኣ ደኣ ትምርሓዮ እምበር ክብሉኻ ክኽእሉ ኣለዎም እምበር፣ ስለ ዝሃቡኻ ስልጣን ክትከዶ ኣይኮነን። እዚኣ ከም ነጥቢ ክዛረባላ ደየ፣ ስልጣን ስለ ዝተዋህበካ ደይኮነስ፣ ነቲ ዝተዋህበካ ስልጣን ባእ የስታህል እዩ ክትብሎ ክትክእል ኣለካ። ምሻለ ይበቕዖ እዩ ክገብሮ ኣለዎ ክትብሎስ ክትክእል ኣለካ። እሳተን ከኣ እዘን ሕጂ ዘለዋ ወለዶ ከኣኒ ነዚ ይበቕዓ እየን። እዚኣተን ከምዚ እንድየን ኣብ ካልእ ከማን ይኸዳ ክበሃላ ኒሕ ክሕዘን እላቦ። ብፍላይ ኣባላት ሜካናይዝድ ዘለዋ ደቂ ኣንስትዮ። ኣዝዩ ጽቡቕ መልእኽቲ። ብሓፈሻ ከኣ ንኹለን ደቂ ኣንስትዮ። ኣዝዩ ጽቡቕ መልእኽቲ እዩ። ሳራ ተስፋሚካኤል ጓል ኮሎኔል፣ ኣዚና ነመስግነኪ። ናብ ምጥቕላል ክንከይድ፣ ዝኸበርኩምን ዝኸበርክንን ተኸታተልቲ ኤኤምኤን ከም ትከታተልዎ ዘለኹም ዕላልና ምስ ሳራ ተስፋሚካኤል ጓል ኮሎኔል፣ ኣብ ቅድሚ ናጽነት ኣዛዚት መድፍዕ ዝነበረት፣ ኣባል 122 እውን ዝነበረት፣ ሓርነት ኮይኑ እውን ካብቲ ቃልሲ ዘይተፈለየት እያ ማለት እዩ። ሕጂ ስቲል እውን ኣብቲ ስሙር መሳርዕ እትርከብ ዘላ፣ ኣብቲ ናይ ምሕደራ ሸነኽ ማለት እዩ። ከምዚ ክትከታተልዎ ዝጸናሕኩም እውን ሳራ ተስፋሚካኤል ናብቲ ቃልሲ ሓርነት ራብዓይ ርእሳ ወጽያ። ስድራ እንዳቦይ ተስፋሚካኤል ኣርባዕተ ሰዲዳ፣ ሓንቲ መቕሊ ረኺባ፣ ኣርባዕተ ድማ ነዚ ነስተማቕሮ ዘለና ናጽነት ዘሰወአት ስድራ ቤት እያ። እዚ ከይኣክል፣ ደሓር እውን ራብዓይ ስዉእ ኣብቲ ዘጋጠመና ወራር ድቦላ፣ ወራር ጭፍራ ወያነ እውን ሓደ እውን ኣሰዊኣ። ብድምር ኣርባዕተ ካብ ዘሰወአት ስድራ እያ ሳራ ተስፋሚካኤል። እዛ ሃገር እዚ ብናይ መለክዒ ታሪኽ ተረጋጊጹ ድማ እናሻዕ ርዝነት ዝውስኸሉ ማለት እዩ። ሳራ፣ ናባኺ ክምለስ፣ ኣቐዲምና እንታይ ንብል ነይርና? ህዝባዊ ግንባር ቃል ብተግባር ዝእምነቱ ውድብ እዩ ንብል ነይርና። ኣብ ቅድሚ ናጽነት እውን እዚ ስለ ዝነበረ እምነቱ፣ እዚ ስለ ዝነበረ ሰረተ እምነቱ እዩ ንዓኽን ክሳብ ኣዘዝቲ መዳፍዕ ገይርክን ማለት እዩ። ድሕሪ ናጽነት እውን ከምኡ ኮይኑ ኣብ ዝተፈላለዩ ጽፍሕታት ናይዛ ሃገር እዚ ደቂ ኣንስትዮ ብምልኣት ኣዋሲኡ ይርከብ ኣሎ። ንስኺ እውን ኣካል ናቱ ኮይንኪ ኣብ ምሕደራዊ ሸነኽ ተዋፊርኪ ኣለኺ። ካብ ድሕሪ ናጽነት ክሳብ ሕጂ ኣብ በበይኖም ቦታታት ዝነጠፍኩሎም ምምሕዳራዊ ሸነኽ ክትገልጽና ንእግረ መገድና ኣብ ምጥቕላል። ኣብ ግዜ ናጽነት ኣብ 91 ወርሒ፣ ኣብ 90 መጀመርያ፣ 91 ወርሒ 11 መጀመርያ ናጽነት ካብ ዓሰብ ምስ መጻና ኣነ ናብ ምምሕዳር መጽየ ማለት እዩ። መጀመርያ ናጽነት እየ መጽየ። እቲ ዕላማ ምምጻእ ከኣኒ ቀበሌታት ምቕያር ስለ ዝነበሮ እቲ ውድብ ምስ ኣተና ቀበሌታት ክቕይር ስለ ዝነበሮ፣ ኣባላት ህዝባዊ ግንባር ኣብ ርእሲ ጀማሂር ነይሮም እዮም። ጀማሂር ዋሕዲ ስለ ዝነበሮም ግን ንኹሉ ቦታታት ክሽፍኑ እንድሕር ኮይኑ ኣባላት ክውሰኹ ኣለዎም ምስ ተባህለ፣ ካብ ሜካናይዝ ኣነ ሻድሻይ ርእሰይ ወፅየ ናብ ምምሕዳር መፅየ ማለት እዩ። ኣብቲ መጀመርያ ደረጃ ምዕባለ ክንሪኦ ከለና ስራሕ ምምሕዳር ብሓፈሻ ጀማሂር ኣይንፈትዎን ኢና ነርና፣ ክፍልታት ኣይንፈቱን ኢና። ብዝኾነ ግን ካብ ሓይልታት መፂኻ ኣብ ከምኡ ዓይነት ቦታ ክትኣቱ ክብድ ዝበለ እዩ ነይሩ። ኣብ ህዝቢ ኢኻ ትኣቱ ዘለኻ፣ ክትወፅእ ከለኻ ብቆልዓኻ ኢኻ ወፂኻ። ገድሊ የዕብየካ። እንታይ ማለት እየ? ብሱል፣ ትሕቲ ዕድመ ኢና ወፂና ንኩልና። ብሱል ኣእምሮ ሃልዩካ ነቲ ሕብረተሰብ ፈሊጥናዮ ስለ ዘይወፃና፣ ካብቲ ኣብቲ ኲናት ዝነበረና ክብደት፣ ኣብቲ ህዝቢ ምስ ኣተና ዝነበረ ክብደት ኣዝዩ ከቢድ እዩ። ዋላ ክንሪኦ ከለና፣ ዋላ ኣመዳድባና እውን፣ ኣነ ዋላ ኣዛዚት መድፍዕ እምበር ኣብ ሜካናይዝ ኣብ ቃልሲ እምበር፣ መጀመርያ ናብ ምምሕዳር ክመጽእ ከለኹ፣ ፐርሰነል ንኡስ ኣውራጃ ኮይነ እየ ተመዲበ መጽየ ክነግረካ። ኣበይ ቦታ? ኣብ ደቡብ ምዕራብ ሓማሴን እዩ ዝበሃል ነይሩ፣ ሕምብርቲ። ሕጂ ጋላ ነፍሒ ማለት እዩ። ናብኡ ተመዲበ፣ ከም ፐርሰነል ኮይነ ተመዲበ። ብዝኾነ ግን፣ ወረዳ ሎጎ ጨዋን ከበሳ ጨዋን ዝበሃላ እዩ ነይሩ። ሰፊሕ እቲ ቦታ፣ ኣዝዩ ሰፊሕ ስለ ዝነበረ፣ ደሓን እቲ ስራሕ ጽሕፈት እውን ደሓን ስለ ዝኾንኩ፣ እቲ ፐርሰነል ኣይበለንን ኣይጸገመንን፣ ሰሪሐዮ። ድሕሪኡ ኣብ 95 ምቋም ንኡሳን ዞባታት ምስ ኮነ፣ ነዚ ናይ ንኡስ ኣውራጃታት ተቐይሩ፣ ንኡስ ዞባ ጋላ ነፍሒ ኣብ መርሓኖ ምስ መጸ ከኣኒ፣ ከም ሓላፊት ፋይናንስ ኮይነ ተመዲበ ማለት እዩ፣ ናይ ንኡስ ዞባ ጋላ ነፍሒ። ብድሕሪኡ ኣብ 99 ከኣኒ ኣብዚ ሰሜናዊ ምብራቕ፣ ንኡስ ዞባ ሰሜናዊ ምብራቕ ኣስመራ ዝበሃል ዝነበረ ከኣ ከም ሓላፊት ህዝባዊ ርክባት ናይ ንኡስ ዞባ ኮይነ ሰሪሐ ማለት እዩ። ካብ 2003 ክሳብ 2006 ከኣኒ ከም ሓላፊት ህዝባዊ ርክባት ናይ ክፍሊ፣ ናይ ዴስክ ማለት እዩ፣ ናይቲ ሽዑ ቆይሙ ዝነበረ ዴስክ፣ ክፍሊ ዴስክ ምክትታል ምምሕዳራት ንኡሳን ዞባታት ዝብል ነይሩ። ኣብኡ ከኣ ከም ሓላፊት ህዝባዊ ርክባት ኮይነ ሰሪሐ። ካብ 2006 ክሳብ 2018 ከዓኒ ኣብ ጎዳይፍ ን8 ዓመት ከም ኣካያዲ ስራሕ ኮይነ ሰሪሐ፣ ኣብ ኣርባዕተ ኣስመራ ሰሪሐ። ሕጂ ኸዓ ኣብ ንኡስ ዞባ ኣባሻውል ከኣ 4 ዓመትን 2 ወርሕን ገይረ ከም ኣመሓዳሪት ኮይነ ኸዓ እሰርሕ ኣለኹ ናይ ንኡስ ዞባ። ሕጂ ብዚ ሕጂ እዋን ኣመሓዳሪት ንኡስ ዞባ ኣባሻውል ኣለኺ። እወ። ኣዝዩ ጽቡቕ ነገር እዩ ሳራ ተስፋሚካኤል ጓል ኮሎኔል። እሞ ምስዚ ክሳብ ሕጂ ዝጸንሐ ታሪኽና ኣብ ፍሉይ ኩርናዕ እውን ከም ኣዛዚት መድፍዕ ኮይና ካብቲ ብሓፈሻ ናይቲ ዝሓለፍክዮ ቃልሲ ንሱ ከም ርዱእ ወሲድና ክንተናኽፎ እውን ጸኒሕና። ብግን ብዘነጻጸረ ግን ኣብታ ኣዛዚት መድፍዕ ኮይንኪ እሞ ድማ ከም ጓል ኣንስተይቲ ክንገብሮ ዝጸናሕና ዕላል ኣብ ምጥቕላል እንታይ መልእኽቲ ብምትሕልላፍ ኢኺ ንተኸታተልትና ትዛዝምልና ጓል ኮሎኔል? ስራሕ ኣየነይትን እዩ። ስራሕ ገይረ ክትብል ከቢድ እዩ። ክትገብር ይቐልል። ከምዚ ዝበልካዮ ህዝባዊ ግንባር ኣብ ግብሪ እዩ ድኣምን። እንድሕር ኣስተብሂልካሉ እውን ኩሉ ተጋዳላይ ህዝባዊ ግንባር ካብ ግንባር ምራሕ ክትብሎስ ኣብ ማይክሮፎን ምጻእ እንተልካዮ ዝፈርሕ በዝሕ። እዚ እዩ ከዓ ነቲ ታሪኽና ዘጥፍኦ ዘሎ። ካብ ነብሰይ ጀሚርካ ምናልባሽ ክኢላታት እንተልዮም ካባኻ ጀሚሩ ካብዞም ኣሕዋተይ ጀሚርኩም ኩልኹም ትሰምዑ ዘለኹም ከዓ ማለት እየ፣ ብክኢላታት ክስራሕን ክፀሓፍን ከማን ምመረፅኩ። ምክንያቱ ሰብ ይሓልፍ ኣሎ፣ ይኸይድ ኣሎ። ታሪኽና ብዙሕ ታሪኽ ዝተሰርሐ ኣሎ። ስለዚ እዚ ክኸውን እንተኾይኑ እዚ ሕጂ ሒዝኩሞ ዘለኹም መደብ ክትቅፅልዎ እየ ዝላቦ። ታሪኽና ክፀሓፍ ክኽእል ኣለዎ። እዚ ማይክሮፎን ዝፈርሕ ዘሎ ተጋዳላይ ዋላ ኣብ ውሻጢ እፍታ ዝደለያ ቦታ ኣእቲኻ ታሪኹ ክንብርብሮ ክንክእል ኣለና እየ ድብል ዘለኹ። ምክንያቱ ብዙሕ ኣሎ ኣብ ዘይቀረበ ሰብ፣ ጓል ኣንስተይቲ ትኹን ወዲ ተባዕታይ። ስለዚ ምብርባር ዘድልዮ ታሪኽ ኣለና እሞ ሃየ ከይሓለፉ ከለዉ ንበርብሮም። ኣብ ታሪኽ ሜካናይዝ ከኣ ከምኡ ኣሎ፣ ብዙሕ ታሪኽ ኣሎ። ንርእሱ እቲ ጎስጓስን ሓበሬታን ናይ ሜካናይዝ ተመስሪቱ ኣሎ። ታሪኽ ኣብኡ ኣሎ፣ ይስነድ ኣሎ እውን። በብደረጅኡ ስንድዎ ኣለዉ። ጽቡቕ ስጉሚ እዩ። ኣነ ከም ሳራ ግን ናይ ምግባር ዓቕሚ ናይ ደቂ ኣንስትዮ ክዓቢ ኣለዎ ኣብ ኩሉ መዳይ። ሕጂ መብዛሕትኡ ግዜ ኣባላት ኣለዋና እኮ ምሳና፣ ኣባላት ኣለዋና ምሳና። ኣነ ሕጂ ኣመሓዳሪት ንኡስ ዞባ እብለካ ኣለኹ። ኣባላት ኣለዋኒ ምሳይ፣ ኣባላት ኣብ ዝተፈላለየ ኣሎ። እቲ ተበግሶ ክትሪኦ ከለኻ ግን ዳርጋ ኣብ ክንዲ ናብቲ ስራሕ ገለገለ ሰብ ገለገለ ኣዝዩ ሓያል ኣሎ፣ ገለገለ ግን እቲ ዝወሓደ ግን ኣብ ክንዲ ናብ እቲ ስራሕ ኣትኲርካ ተብልሲ ከምዚ ክንጣየስ እሱ ኣይኮነን። ክሳዕ እታ ትጣየሰላ ሰዓት ኣብታ ዘላትካ ስራሕ ፈጣሪ ክትከውን ኣለካ። ማለት ክትምህዝ ኣለካ፣ ክትፈጥር ኣለካ፣ ስራሕካ ብግቡእ ከተድምዓሉ ኣለካ፣ ተካኢ ምዃንካ ክትፈልጥ ኣለካ። ነቲ ኣነ ሒዘዮ ዘለኹ ስልጣን እውን ከሕድገኒ ከም ዝኽእል ክኣምን ክኽእል ኣለዎ። ስለዚ ተካኢ ምዃኑ ፈሊጡ እቲ ወለዶ ንዝሓዞ ስራሕ ብዕትበት ክሰርሖ ኣለዎ። ክሳዕ እታ ካብታ ሰድያ ተኣልዩ የለኻን ዝበሃል። እዚ እየ ዝኣምን ኣነ። እንተዘይኮይኑ እዚ ሕጂ ነብሎ ዘለና ወለዶ ነዚ ከነትሕዞ ክንክእል ኣለና። እሱ ከዓ ክሰምዓና ክኽእል ኣለዎ። እንታይ እዩ? ተካእትና እዮም። ተካእትና ክሳዕ ዝኾነ እዚ ወለዶ እዚ ከዓኒ ኣብ ዘለዋ ቦታ ነታ ዘለዋ ሰድያ ወይ ነቲ ዘለዎ ዕማም ክዓምም ጥራሕ እየ ዝላቦ። ብዕትበት፣ ብድልየት፣ ብዕላማ እዚ ክዓቢ ኣለዎ። ህዝባዊ ግንባር ብዓቢኡ ከዓ ኣብ ግብሪ እዩ ድኣምን፣ ኣብ ዘረባ ኣይኮነን። ወኢሉ ሓዲሩስ ዋርድያ ውፃእ ኢለካ ተኣበየኒ እንተኾይንካስ መን ዋርድያ ዝወፀልካ ደኣልካ ክትድቅስ እየ ድብለካ ኣነ። ስለዚ እዚኣ ኣይሰርሕን እየ ዝበለ ሰብሲ መን ዝሰርሓሉ ደኣሉ እሞ እታ ሃገር ክትነብር እዚኣ ክፈልጥ ኣለዎ እቲ መንእሰይ። ስለዚ ኩሉና ንስራሕ ንበገስ። እዚኣ እየ ክላቦ ዝኽእል ዮናስ፣ ኣነ ብጣዕሚ ትስምዓኒ ነገር ስለ ዝኾነት። ሕጂስ ኣብ ኩሉ ንሪኦ ዘለና ኢና ኖ። እዚኣ ስለዚ ብቲ ሜካናይዝ ገሊፀዮ ስለ ዝኾንኩ ካልኣይ ክደግሞ ኣይደልን እየ። ኣዚና ኣዚና ኢና ነመስግነኪ ተጋዳሊት ሳራ ተስፋሚካኤል ጓል ኮሎኔል። ብስም ኩሎም ተኸታተልቲ ኤምኤን ዝኸበርኩምን ዝኸበርክንን ተኸታተልትና እንድዒ እስኹም ትብልዎ እንድዒ እምበር ኣነ ምስ ጓል ኮሎኔል እቲ ዕላል ፍጹም ከይጸገብኩ እየ ዘቋርጾ ዘለኹ። ይቆጽዮ ኣለኹ እምበር ዕላል ከይጸገብኩ ጓል ኮሎኔል። ብዝተነውሐ ግዜ፣ ድሕሪ ዝተነውሐ ግዜ ግን ክንረኽበኪ ተስፋ ንገብር። ሰማዕትና እውን ከምኡ ከምቲ ናተይ እምነት ከም ዘለዎም እምነተይ እዩ። ድሕሪ ነዊሕ ግዜ ግን ክንመጸኪ ኢና። ተስፋ ንግብር ኣብ ቀጻሊ ጓል ኮሎኔል ሕራይ ክትብልና። ዕድመን ጥዕናን ንኹልና። ጽቡቕ። እሞ ከም ዝኸበርኩምን ዝኸበርክን ተኸታተልትና፣ ክሳብ ሕጂ ዝጸንሐ ዕላልና ምስ ሳራ ተስፋሚካኤል ጓል ኮሎኔል በዚ ንዛዝም ኣለና። ካብቲ ኩሉ ዝሓለፈቶ ጉዕዞ ታሪኽ ኣብ ፍሉይ ኩርናዕ ናይታ ኣዛዚት መድፍዕ ኮይና ዝሰርሓቶን ዝሓለፈቶን ጉዕዞ ታሪኽ ኢና ብተናጸል እውን ኣዕሊልና። ነመስግና ደጊምና ብስም ኩልኻትኩም። ምሳኻትኩም ጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገረኣልፋ፣ ምስ ሰኣልተይ ፊት ንፊተይ ዘሎ ሰሎሙን ደበሳይ፣ ብጸጋማይ ወገን ካልኣይ ሰኣላይና ድማ ሚካኤል ህዝቅያስ ኢና። ክሳብ ከምሎም ኣብ ዘዘለናዮ ሰላም ዝሰፈኖ ቅነ። ኩልኹም ተኸታተልትና ድማ ኣዚና ኢና ነፍቅረኩም። ብሩኽ ቅነ።